ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ፀንሕ ኣደላው ነቕራብ ምሻይ ግብርሃን ንሴ ንሎሚ ዕድም ኣለኒ ዕድመይ በዚ ኣብ ደገ ዘሎ ማሕበራዊ ሚድያ ወይ ኣብ ዩቱብ ኣብ ናይ ደሃይ ኤርትራ ብዙሕ ግዜ ሪኢኹሞ ትኾኑ ኢኹም ዶክተር ተስፋለም ሃብተ ምሳይ ኣሎ። ሎሚ እንልዕሎ ኣርእስቲ ብፍላይ ኣብዚ ዝሓለፈ ኣዋርሕ ሰሙናት ክኸውን ይኽእል እዩ ካብ ወፃኢ ዝኸዱ ወፃእተኛታት ዩቱበራት ናብ ኤርትራ ክኸዱ ኣብ ኤርትራ ዘሎ ኩነታት ከቃልሑ መብዛሕትኩም ሪኢኹም ትኾኑ ኢለ ይኣምን። ኣብ ኤርትራ ኮንኩም ዝሰምዕዎ ዘለኹም ከዓኒ እዚ ሓበሬታ እዚ ከም መእተዊ ክንነግረኩም ኢና ማለት እዩ። ካብ ወፃኢ ናብ ኤርትራ ቪዛ ተፈቒድዎም ከይዶም ኣብ ኤርትራ ዝሪእዎ ብናቶም ኣንግል ብናቶም ኣጠማምታ ብናቶም ድሌት የቃልሑ እዮም። ኩሉ እቲ ኣብ ኤርትራ ዘለካ የቃልሕዎ እዮም። ንዓና ሕጂ ከም ሕቶ ክመፅእ ዝደረኸና ሓደ ነገር ኣሎ። ንሱ ከዓ ነብሲ ወከፍ ዝሰርሕዎ ስራሕ ምስ ናይ ጣልያ መግዛእቲ ምስ ናይ ጣልያ ፍርያት ምስ ናይ ጣልያ መንነቱ ክንብሎ ንኽእል ኣመጋግባ ንበሎ ኣዘራርባ ንበሎ ዋላቲ ኩሉ ናይ ኣስመራ ክስእልዎ ከለዎ ባፅዕ እውን ከይዶም ዝያዳ ኣብ ኣስመራ ክነተኩር ኢና ናይ ጣልያን እዩ ዘዘክሮም ንዕኦም መግቢ ተበልካ ፓስታን ስፓጌትን ወይ ካልእ መስተ ተበልካ ውዑይ መስተ ካፕቺኖ ካልእ ሲኒማ እውን ከምኡ ንብረት እውን ከምኡ እዚ ኩሉ ናይ ጣልያን እዩ ዘዘክሮም ንዕኦም ህንፃታት እውን ከምኡ። እቲ ሕቶ እምበኣር ከምዚ እዩ ኤርትራ ናይ ባዕላ መንነት የብላን ድዩ? ኤርትራዊ ናይ ባዕሉ መንነት የብሉን ድዩ? ወፃእተኛታት መፂኦም እዝን ቲፒካል ኤርትራዊ መንነት ኤርትራዊ እንታይነት ርኢና ክብሉ ኣይክእሉን ድዮም? እዚ ሕቶ እዚ መፂና ስለዚ እዚ ከዓ ብሓደ ይምጥኖ እዩ ዝብሎ ዶክተር ተስፋለም ከም ዛዕባ ምፂና ያለና ማለት እዩ። መጀመርታ ንእሽተይ ድሕረ ባይታ ከም መንገረኒ ንሰማዕቲ ብፍላይ ነቶም ብዓይን ዘይርኡና ዘለዉ ብድምፂ ስራሕ ዝሰሙዑና ተኸታተልቲ ብኤርትራ ዘለዉ ንእሽተይ ድሕረ ባይታ ከም መንገረኒ እዚ ርእስቲ እዚ ከነልዕሎ ኢና ማለት እየ። ይቐኒለይ ስለቲ ፈቃደኛ ኮንካ ዝመፅኻ ከዓ መርሓባ ሽሻይ ብመጀመርያ ኣብ ሬድዮ ኤራና ነዝናሎ መዓልቲ ዕላል ስለ ዝዓደምካኒ የመስግን ኣቲንካ ብሬድዮ ኤረና ክመፅእ ንመጀመርያ ከም ጋሻ ኮይነ ንመጀመርያ ሎም መዓልቲ እሞ ምናልባት ከም ዝበልካ ከም መላለይ ክኸውን ሰማዕትና ስመይ ተስፋለም ሃብተ ዝበሃል ኣብ ኣስመራ ዩኒቨርሲቲ ብፖለቲካዊ ስነ ፍልጠት ተመሪቐ 2006 የወድየ ማለት እዩ። ድሕሪኡ ኣብ ኣስመራ ኣብ ዝነበረ ን4 ዓመት ድሕሪ ምምራቕ ኣብ ማይ ነፊሒ ከም ተሓጋጋዚ መምህር ኮይነ ንሓደ 4 ዓመት ሰሪሐ ቅድሚ ናብ ስደት ምውፃእ ማለት እዩ። ብድሕሪኡ ከምቲ ኩላትና ንፈልጦ እቲ ናይ ስደት ጉዕዞ ብዝተፈላለየ ሃገራት ዝተፈላለየ ቦታን ግዜን ሓሊፈ ኣብ 2014 ኣብ ዓዲ እንግሊዝ ኣትየ። ሕጂ ኣብ ዓዲ እንግሊዝ ኣብ ሊድስ ዝበሃል ከተማ ይቕመጥ በዓል ሓዳር በሰለስተ ቆልዑን ኮይነ ኣብዛ ዓዲ ዘሎ ስራሐይ ብዝምልከት ድማ ሕጂ ኣብ ሊቨርፑል ዩኒቨርሲቲ ከም ምስ ስደተኛታት ምስ ሓተት ዕቑባ ብሓፈሻ ምስ ዝግዱድ ስደት ንብሎ ተተሓሒዙ ዝግበር መፅናዕቲ ይገብር ማለት እዩ። ብፍሉይ ሕጂ ዝገብሮ ዘለኹ መፅናዕቲ እዚ ካብ ሰሜናዊ ፈረንሳ በዚ ባሕሪ በዚ መትረብ እንግሊዝ ገይሮም ናብዚ ዓዲ እንግሊዝ ዝኣትዉ ስደተኛታት እንታይ መስልቲ ተመክሮታቶም እንታይ መስልቲ ፖሊሲታት ብዝተሓሓዝ ሓደ ናይ 3 ዓመት ዓብይ ናይ ፕሮጀክት መፅናዕቲ ኮይኑ ኣካል ናቱ ድማ ከም ተመራማሪ ኮይነ ይሰርሕ ኣለኹ ማለት እዩ። ምናልባት ምስኡ ዝተሓሓዝ ተወሳኺ ሕፅን ዝሕር ኣሎ ኮይኑ ክንምልሶ ንኽእል ኢና ግን ሕጂ እዚ ከም መእተዊ ይኣክል ኮይኑ ይስማዓኒ። ፅቡቅ ግርም ይቐኒለይ ዶክተር። ስለዚ እዛ ድሕርካ ዝጠቐስካያ ከም ዛዕባ ክንዛረበላ ኢና ምክንያቱ መፅናዕቲ እውን ትገብሩ ክሳብ ዝሃለኹም እቲ ዛዕባ ከዓ ንብዙሓት ኤርትራውያን ዘሻቀለን ግዳይ ዝገበረን ብኡ ገይሮም ሰጊሮም እውን ኣብ ጣልያ ኣብ ዓዲ እንግሊዝ ንብዙሕ ፅቡቕን ሕማቕን ነገራት ይቃልዑ ስለ ዘለዉ ኣገዳሲት እያ ንምፅናዕቲ ከዓ ስለዝኾነ ካልእ ግዜ ክንፈልየላ ኢና። ስለዚ ደስ ዝብለኒ ንመጀመርታ ግዜ ብኤረና ትመፅእ ምህላውካ ከምኡ መስለኒ ነበረን ቅድሚ ሕጂ መፂኻ ትፈልጥ መስለኒ ነይሩ ክሳብ ክንድኡ እንድሕር ከሲርናካ ፀኒሕና ይሕምም እዩ ዝኾነ ሕራይ እምበኣር ኤርትራ ልክዕ ከምቲ ካልኦት ሃገራት ነብሲ ወከፍ ሃገር ናይ ባዕላ መንነት ናይ ባዕላ መፀውዕን መለለይን ኣለዋ። ኤርትራ ኣለዋ ዶ እንተኢልና ብኸበሳን ብመታሓትን ድሕር ከፊልናዮ ወይ ከዓ ብኤርትራ ጥራሕ እንድሕር መቒልናዮ ኤርትራ ካብ ወፃኢ ዝኸዱ ወፃእተኛታት ናብ ኤርትራ ሲ ኣይ ናይ መንነት
انت زريو مدلا دس مبلا كان عخا اينا مننت الله يلكا نسمعتي تزخاخر تفتن صبغت حتى ምናልባት ከባድ ሕቶውን ኣቲንክ ግልፂ ንምዃን ምዛና ኢሎም መዓልቲ ንዕልላ ዕላልሲ ምስ መፅናዕቲ ዝተሓሓዝ ልክዕ ሞያዊ ተመክሮ ኣለኒ ሞያዊ ፍልጠት ክብል ኣለኒ ከም ቁርብ ድፍረት ከይትኸውን ኣቲንክ ናይ ኢሎም ዕላልና እንታይ ተዝኸውን መሓሸ ምብል ኣብ መንጎ ክልቴናስ ዘሎ ትዕዝብትታት ሓሳባትና ነካፍለሉ እንተኾነ ከማኒ ሓይሽ ምናልባት ቁርብ ክለይም ከይገብር ሕጂ ናብቲ ሕቶኻ ንምምላስ ኣብቲ መእተውን ፅቡቅ ጌርካ ከም ዝገለፅካዮ ዝበዝሑ ናብ ኤርትራ ዝኣትዉ ኣጋይሽ ወፃተኛታት ከም ቱሪስትስ ኮይኖም ኣብዚ ሕጂ ቁርብ ዓመታት ዝተረኣየ ሓድሽ ርያ ከምዞም ብሎገርስ ኮይኖም ማለት እዩ ቪድዮ ብሎግ ዝመስል እንዳሰርሑ ኣብ ዝተፈላለየ ሃገራት ከይዶም ናይተን ሃገራት ናተን መንነታዊ ባህላዊ ምስ ሄሪቴጅ ብዝተሓሓዝ እውን ቅርስታት እንዳጉልሑ ናብ ዓለም ከም ዝወፅእ ብምግባር ኣገዳሲ ስራሓት ይሰርሑ እዮም ማለት እዩ ካብኡ ዘይፍለ ኣብ ኤርትራ ብዛዕቱ ዝተፈላለዩ ብሎገራት ርኢና ኣለና ማለት ብፍላይ ኣብዚ ዝሓለፈ ዓመት ቁርባ ዋርሕ ክኸውን ይኽእል እዩ እንታይ እዮም ዝገብሩ ናይ ሓንቲ ዓዲ ፍልይ ዝበለ ኩርናዕ ናይ ባህሊ ድዩ ኩሉ ዝኽእል ሓደ ትሬዠር ባህላዊ ቅርስታት ክኸውን ይኽእል ኣገዳሲ ዛዕባታት ኣልዒሎም ምስ ዓለም የላሉ እዩ ማለት እዩ ይሰርሑ እዮም ኦፍኮርስ ሓደ ምጭውቶት ይንዓቶም እውን ግን ነተን ዝቕበሎም ሆስት ዝገብርኦም ሃገራት እውን ሓደ ፅቡቅ ናይ ብራንዲን ኣጋጣሚ ከዓ ማለት ነቲ ክህልወን ዝኽእል ፅቡቅ ነዲና ንብሎ ካልእ ዝተፈላለየ ንወፃኢ ክስሕብ ዝኽእል ንወፃተኛታት ክስሕብ ዝኽእል ንቱሪስትስ ክስሕብ ዝኽእል ንወፍሪ እውን ክስሕብ ዝኽእል ኣገዳሲ ነገራት እንድሕር ኣሎ ኮይኑ ንዓተን እውን ናብ ዕዳጋ ናብ ዝተፈላለዩ ካስተመርስ ዝተፈላለዩ ኣውድየንስ ንምሻጥ ኣገዳሲ ናይ ፕሮሞሽን ስራሓት እውን ክንብሎ ንኽእል ኢና ኣብ ኤርትራ ከም ዝፅቡቅ ጌርካ ዝገለፅካዮ እንታይ ኢና ንርኢ ኣብ ዝበዝሕ ሰብ ኣብ ኣስመራ ጥራይ እዮም ዝኸዱ ኣብ ኣስመራ እዮም ዝኸዱ ምናልባት ኣብ ኣስመራ ጥራሕ ምኻዶም ክንመፅኦ ንኽእል ኢና ንምንታይ እቲ ኣብ ኣስመራ እውን ሓደ ክፋል ናይ ኣስመራ ጥራሕ ክንብሎ ንኽእል ወይ ከዓ ሓደ ገፅ ናይ ኣስመራ ጥራሕ ክንሪኦ ንኽእል ኢና ኣብ ኣስመራ ጥራሕ ምኻዶም ምናልባት ከምቲ ንፈልጦ ኣብ ዝበዝሑ ወፃተኛታት ኣጋይሽ ኣብ ዓድና ክኣትዉ ከለዉ ናብ ካልእ ክፋል ናይ ኣስመራ ናይ ኤርትራ ክኸዱ ከለዉ ማይንድ እዮም ዝገብርዎም ማለት ኣፍቅድሎም እዮም ዳርጋ ፍቑድ ኣይኮነን ክንቀሳቀሱ ሕጂ እቲ ኣብ ካልእ ክፋላት ናይ ኤርትራ ዘሎ ገጽ ናይ ኤርትራ መዳይ ናይ ህይወትና መዳይ ናይቲ ሕብረተሰብና ንኽሪእዎ ምናልባት ዕድል ረኽቡ ኣይረኽቡን ዝብል ሕቶ ኣለኒ ማለት እዩ ኣይረኽቡን እዮም ዝብል ገምጋም እዩ ዘለኒ ምናልባት ጌጋ ክኸውን ይኽእል ሕጂ ብኡ መንፅር ዝበዝሕ ዝሰርሕዎ ስራሓት እንድሕር ኢና ኣብ ኣስመራ ጥራሕ እዩ ዝሕፀር ምናልባት ማሳዋ ወርድዮም ግን ኣብቲ ካልእ ከተማታት ኣብ ከረን ድዩ ኣብ ዓዲ ቀይሕ ድዩ ኣብ ወርደት ድዩ ኣብ ባሮንቱ ድዩ ኣብ ተሰነይ ድዩ ክረኽብዎ ዝኽእሉ ኣገዳሲ ታሪኻዊ ቅርስታት ባህላዊ ቅርስታት ናይ ባዕሉ ንዘበናት ዝፀንሐ ፍልጠት ዝሓቆፈ ዝተፈላለየ ብረናታት እውን ኣሎ ማለት ኣብ ዝተፈላለየ ደብርታት እንዳኸዱ ወይ ካልእ ናይ ሃይማኖታዊ ትካላት ድዩ ካልእ ባህላዊ ትካላት እንዳኸዱ ከምፅዎ ዝኽእሉ ነገራት ሓደ ነገራት እንዳሃለዉ ከሎ ኣብ ኣስመራ ጥራሕ እዮም ዝዕፀው ሕጂ እዚ ምናልባት ምስ ናይ ኣብ ኤርትራ ዘሎ ውሱን ዝኾነ ናይ ሞቢሊቲ ኣክሰስ ንወፃተኛታት ዝተሓሓዝ ክኸውን ይኽእል ኢለ ይሓስብ ካልእ ድማ እንታይና ንሕና ብራንድ እንታይና ንሸጠሎም እንታይና ንርእዮም እንታይና እዚ ናትና ኢልና ነላልዮም እንታይና እዚ ናትና ረኣይዎ እዚ ኩርዓትና እዚ ሓበና እዚ ዝውክለና ከም ሕብረተሰብ ታሪክና ባህልና መንነትና እዚ ዝውክለና ኢልና ንርእዮም እቶም ቱር ጋይድስ ምሽ ኣለዉ እቶም ቱር ጋይድስ ከንታይ ዓይነት ናፅነት ኣለዎም ኣበየናይ ቦታ ከወስድዎም ኣበየናይ ቅርሲ ከሪእዎም እንታይ ሳይትስ ከወስድዎም እውን ሓደ ኣገዳሲ ሕቶ ኮይኑ ይስማዓኒ በዚ ምንፅር ዳርጋ ኣስመራ ጥራይ ትኸውን ታ ሲምቦል ናይ ኤርትራ ነዞም ዝኸዱ ዘለዉ ኣጋይሽ ክሪኦ ከለኹ ኣነ ማለት እዩ ጌጋ ክኸውን ይኽእል እቲ ትዕዝብታተይ ግን ዘለኒ ትዕዝብታት ከምኡ እዩ ማለት እዩ ኣስመራ በስመርኡ ከዓ ሓድግታት ናይ መግዛእቲ ሓድግታት ሕላገታት ናይ መግዛእቲ ብፍላይ ድማ ምስ መግዛእቲ ጥልያን ምስ ሓድግታት መግዛእቲ ጥልያን ምስ ስምብራት መግዛእቲ ጥልያን ተተሓሒዙ ዝኸይድ ኣብ ኣስመራ ዘሎ ብዙሕ ብጣዕሚ ፅቡቅ ዝኾነ ኣርት ዴኮ ኣሎ ናይ ኣርት ስራሓት ኣሎ ማለት ሕጂ ኤስቴቲካል ንሱ ክርአ ከሎ ብጣዕሚ ብሉፅ ስራሓት እዩ ማለት ግን እንታይ ከዓ ክንሪኦ ክንክእል ኣለና ኮይኑ ይስማዓኒ ኣካል ናይቲ ታሪክናይ ኣካል ናይቲ ፖለቲካዊ ታሪክናይ ኣካል ናይቲ መንነትናይ ፈቲና ፀሊእና ኣይሕከኽን ማለት እዩ በሰላ ናይ መግዛእቲ ምሳና ኣሎ ብነፍስና ኣሎ ከም ነብፀብራቅናቱ ድማ ኣስመራ ንሱ ኮይና ኣላ ግን ኣብዚ ሕጂ ዶክተር ሕቶ ኣለትኒ ሓራይ ኣካል ናይ ታሪክና ክኸውን ይኽእል እዩ
أكلنا إحنا خون خالي أكلنا منتنا كخون جن يقبوا ديو أفكرنا دينا ريعمنا يودينا يقبأنا ديوخه حدا جزائي أب تاريخنا زفت أما في السامة تبقون حماقن أكل منتنا خون كنا فكر كي يقبأنا ديو كل مرة يقبأنا ديو أب حتى هنا تو يقبأنا ديو إزدينا نحنا أوكي بس تجزئنا بس حليفنا جن إزدينا نحنا كنسلو أين خير دينا نحنا انتهينتنا أما جاجبانا أزراربانا كل قنقانا ريمنا يخن تكملون خير نخون هنساتون نتكملوا لنا تسنيماتون نتكملوا لنا كين ناي حلفنا أكل أمبر ناي منتنا أكل تخون ك يقبوا ديو صبو حتى منالبات أنا نايمنت كي إلى كون قد بحافشة أعتقد كم ما بقى سخم وصلنا خل هو ما بقى سندي ريتو خوني أب كومنت شوف ريتو ده حركة ده هبت مخير الحسابات رجس هو بعلو تمن الناس حدا قوامي زي كير نجر يكونن منت بزكات نايدم نجر سي مننت بستفعل على بعثات قوام خالي بستفعل على إنجريدنتس قوام خالي مالتي أكل تاريخ تحالفه بهلاوي فيزس أكل نايتي أكب مننت كايز خون مالتي حجينا منت إرتراو مننت كنبل نعرف الناسي إرتراو مننت نايز استفعل على مننت عزلون حبرة السبات زقوم حدا دمور أكوب نايب على حدا نيوز خنا سوشيال إيكولوجي زفترة مننت ونكل نحن خلنا أم تاي استمركوسة أب سيتيزنشيب أب زيجنت ونستمركوسة فلتكاو مننت كنا نخلنا زي حجي بحري أو يكون زي ناتشرال يكون زي تاريخ أو مننتي مالتي حجي تاي نمبالي حدا جزيس أكل مجزاتي سمبرات ناي مجزاتي أكلنا مننت ونخون إحنا عم نترينا بإرتراسي عنقا تقرني عن حروس الناس كندي كاب عنقا طلعني أبطو عنقا ناري مزولو لك كم عنقا تقرني تأتي زولو مالتي مجبوب ولا استفعل تي ناي عنقا ناي طلعني ترينا عجسو أكلنا مننت نخون الله مالتي ولا عنقا نبعلو بهل نبعلو قوامي يكون كل جزيس إيفول بجبري مس جزية إيفول بجبري كابتن داتا لك حين خالق دالك حون يمعبلي يولدي يطفئون عنقا بهلن مالت حجي بو مترينا من البات أكلنا منتنا خون جبؤ ديو خون أي جبؤ أنت مجزأته وسمرات مجزأته حد كتاب زبل زال على عقد سحتوي مالتي كاو انتاير من البتكم حفشة وتعزبت انتاي له ولا أبناتنا كنتات أبصر دأخو زرية أنا حد جزء أتي زنابرة صار مجزأتي ناي عالسي ناي صار مجزأتي أنتاي كولونيال ستراجل نبلو حد جزء نتي أكلاوي جونس أوي مداي ناي مجزأت تطرح زنسك نعود رح رجكت زقبر كوين يسمع عن حد جزء خريق خلهم مالت كم زبلن زلنتاي أتي cultural aspect ناتو أتي تبهلاو مداينا مجزاتي أتي cognitive مداينا مجزاتي ز cognitive empire وكا cognitive colonialism نقوله بزعبا بحل خازجز قانقو خازت في مننت كاز بالرز بستفعل عليه استرا من قد تافكيرو بفلت بسرعة فلتات نايب على مجزاتها وسرعة فلتات أمناتك سرعة فلتات بمؤتاو نتناتك زنبرة نزبنات السرته سرعة فلتات ريبليس جيرو نايب على بعداون مجزاتها وسرعة فلتات بمؤتاو أتسب كاب نسنته كاب نسنتنا نسنت مال ستسلف مالتي كاب نسنت كم نهدم زجبرنا حدا بهراو مجزاء بعداو مجزاتي يورثي مالتي حجي أسمر عند هرينا وصيت ناي مجزاتيا وصيت ناي مجزاتها ما طرح زي كونس وصيت ناي حدا ريسيست زغونه عليتا وزغونه ناي إيطاليان ناي ريسيست ناي ارت ديكوم اكسبيرمنت ناي مفتن بايتا زغونه يا أسمر مالت حجي توري سيلبريت نغبرو زلنا ناي اسمر ارت ديكو حدا جزء سينما تاتالو تسماتو ولا خيترفه تو زلو ناي كافي سمات كيترفه سغاب حجي بناي إيطاليان زلو نحنا حجي دارغا كم تعندو يدر على الكوس درجة خورعنا هنا نعو نزاربولو درجة خورعنا هنا نذكره مالتي كل سوا يكون فنزو زلخو كن أبزحو ناي ناتنا خريق خلخو توزلو ناي مجزأة السمبراسي درجة بخورعات هنا نذكره مالتي انت أبي يتوسلنا حجي أبزي صحافي في السماء أمريكاوي إدوارد سايد زبالة بناي culture and imperialism زبل صحافة مصحف انتايبل أتي قلم بحلاو مداي ناي مجزأتها واحد كتاسي unfortunately celebrate ناقبرنا نخيدينا أبقل قلة حبرة سبات أبقل قلة post colonial زنا يدحر ناس نت societies بحال قلنا نتبرع ناي إدوارد سيد reflectionist ونرئي أبتناتنا مالتي أسمرا reflection ناتنا symbol ناتنا وكلنا ناتنا ديا بتيز اللوا مجزأتها ومننت مالتي أيقونتن كله كنوكل الله من خيل
ናይ ቦታትና ናይ ኣዴታትና ናይ ሕብረተሰብና መወከሊ ብፍልጠት ይኹን ብካልእ ሲምቦልስ ይኹን ኣለውና እንዮም ዝብል ሕቶ የልዕል እዩ ኣብኡ ምሳኻ ሰማማዕ እየ ማለት እየ مساعد خير مزاح جزء بالكاد خير يا تحت وزلات النحج خاصة بالكاد زلخو نمخانو إيرترا أوش تسمرا بزلو كنت راح ياخد جلسن بتنصبر أنزقبا ولا سكاب سمرا وزاي نمخانو إيرترا أوش تسمرا مساعد خاطر هيدي خاطر خبا ويس زيادة كاب سمرا داوز أخر لها خاطر خبا أجنت بولو هدمو بولو زيادة نتحبشها نتي بهلنا يتهزبي نتنتين يتهزبي دو يقولتو ማለት ካብ ኣስመራ ደባደሮ በል ኣትሰግዶ በል ካልእ በል ውፅእ እናበልካ ክትከድ ከለካ ሳብ ታሕቲ ክሳብ ርሑቕ ናብ ኩሉ ማእዝናት ማለት እየ ዝያዳስ ኤርትራስ ብመን ክትግለፅ ይግባኣ ብመን ክትግለፅ ኣላ ሕጂ ከባድ ሕተ ኣስመራ ብውክልና ክትናታ ሕብረ ብዝሕነት ክንሪኦ ከለና ውክልና ናይ ኤርትራ እውን ክልብና ንኽእል ኢና ማለት እዩ በትኡ ዘሎ እቲ ዴሞግራፊ ክንሪኦ ከለና ማለት እዩ ዋላ ትኡ ዘሎ ባህርያዊ ካልቸራል ሃብቲ ትኡ ዘሎ ብዙሕነት ናይ ኤርትራ ከምታ ንፈልጣስ ንኡሽተይ ዓዲ ኮይና ግን ብጣዕሚ ዳይቨርስ ዝኾነ ሪች ዝኾነ ዳይቨርሲቲ ዘለዎ ዓዲ ኣስመራ ንዕኡ ትውክሎ እያ ዝብል እምነት ኣለና ኣነ ብብዙሕ መለክዒታቱ ከምቲ ካልኦት ከተማታት ናይ ኤርትራ ዝውክሎ ማሳዋ ትውክሎ ከረን ትውክሎ ካልኦት ከተማታት ናይ ኤርትራ እውን ይውክሎ ማለት እዩ ግን እቲ ኡ ዘሎ ዴሞግራፊክ ሪፕሬዘንቴሽን ወይ ከዓ ውክልና ገጽ ናይ ኤርትራ ሃብቲ ናይ ኤርትራ ሲ እዚያ በዞም ክንብሎም ፀናሕና ዩቲቨርስ ንርእያ ኤርትራ ትውክል ድያ ዝብል ሕቶ መልዓል ኣገዳሲ ኮይኑ ይስማዓኒ ኣብየ ሕጂ እቲ ምብትታኽ ዝርእዮ ኮይኑ ይስማዓኒ ማለት ምክንያቱ እቲ ዝበዝሕ ከም ዝረኣናዮ ዝወፅእ ቪድዮታት ብሎግስ ዳርጋ ኣብተን ዓንተወይ ከም ዝጠቐስከያ ኣብተን ናይ ሓድግታት ናይ ጥልያን ጥራሕ እዩ ዘተኩር ማለት እዩ እንታይ እዩ ዝኸውን ዘሎ ምናልባት ግን እቲ ሕቶ እንታይ እዩ ቆይራ ተግበረለይ ምኹላፍ የዘውትር እንዲ ኣነ ንሆነ ፀገም የለን ልዕልን ዲና ዘለና ኖ ፕሮብለም እቶም ዝኸዱ ዘለዉ እንተዝረኽቡ ነይሮም ካልእ ከ ንገደፍዎ ዶ ኢልና ክንሓትት ኣለና እቲ ዝረኽቡ እዮም ዘቃልሑ ዘለዉ በቂዕ እዩ ናይ ኣታዊ ምንጪ እውን ስለ ዝኾነ እቲ ዩቱብ ምስራሕ ምናልባት ከምዚ ጌርና ኢምፕረስ ተጌርናዮም ሲ ረኣይ ክበዝሑ ይኽእሉ ኢሎም ኣብ ግምት ከእትዎ ዝኽእሉ መስለኒ እዚ ኣሎ ገለ ፐርሰንት ክንቦ ንኽእል ኢና ኮይኑ ግን ንካልኦት ንኤርትራ ንህዝቢ ኤርትራ ንመንነት ኤርትራ ካብ ካልኦት ሃገራት ዝፈልዮ እንተዝርእዩ ነይሮም ኣብ ባይታ ኸ ምናሓፍዎ ዶ ምተማልእዎ መስለኒ ምክንያቱስ ሓንቲ ሃገር ካብተን ካልኦት ሃገራት ዝፈልያ እንታይ እዩ ኢሎም እዮም ንሶም ባሕቲ ዝገብሩ ዘለዉ ሰብ ዝገብሩ ዘለዉ ናቶም ኣግርሞት ከዓ ዝገልፁ ዘለዉ ሕጂ ኣብቲ ናይ ሰብኣዊ መሰላ ይንዛረብ ዘለና እሱ ዓውድ ስለ ዝኾነ ማለት እዩ ባህልን ኣብቲ እንታይነትን ግን እንተዘቕረበሎም ነይሩስ መገደፍዎ ዶ ዝበዝሑ ናይ ሓበሻ እንጀራ ክስእሉ ኣይረኣኹን ኣነ ቁንጫል ኣብ ሓንቲ ቢያቲ ምስ ሓንቲ ገለ ነገር ትመፅእ ደኣ ትርአ እምበር እቲ ንኤርትራ ከም ኤርትራ ዝገልፆ እንተወሓደ እቲ ብዙሕ ሰብ ዝጥቀመሉ ዘዘውትሮ እንጀራ ምስ ኩሉ ትንታይነቱ ምስ ኩሉ ትፅባቕኡ ስለዘይ ተቐረበሎም ከይኮኑ ዘሎ ጥራሕ ዝቐረበሎም ጥራሕ ዘርእና ዘለዉ ክብል የዘይለ ፖሲብል ክኸውን ይኽእል ማለት ኣብ ሃገራዊ ዝምድናታት እንታይ ዝብል ኣምር ኣሎ እዚ ሶፍት ፓወር ብትግርኛ እንታይ ክንብሎ ንኽእል ከምዚ شحات أخذ له داخل من الخيل مالتي حيلي بقول ولا حيلي سوفت باور مالس خمس زندا شحات كاس كمزي بفيزيكال أو أكل أو حيلي قديف كاس بفورس قديف كاس بخالق بستراقة بزديش بد نجارات نجبر كاس نتنات كحيلون تسرط صلوا نتنات كدلتون أبناء أمور ناي سبعة تسرط صلوا حدا سرعة ناي حيلي أجبابي مالتي حجي كاو خاطم كندي بعثات ناي حدا عادي سوفت باور كم زبل كاي مالك ناي حدا عادي يونيكلي خوكل وازغولو براودلي مسكالوت هاجرات مسكالوت حبرتسبات بفلاي مسناي بيزنس اتراكشن بخمي غيركا انفستمنت اتراكت تقبر بخمي غيركا هاجراويان تمهارو تسحب بخمي غيركا اوافر تسحب بخمي غيركا توريزم تسحب بخمي غيركا مسلخا اب هاجراوي حبرتسب تطمات خم زغبر تقب نمغبار زحغوزو ناتا بعثات ياتلل حنت هاجر مالت حجي ابنا ኤርትራ ምናልባት እቲ ሚኒስትሪ ቱሪዝም ወይ ከዓ ናይ ቱሪዝም ዲፓርትመንት እንታይ ዓይነት ስትራቴጂ ኣብ ከምዚ ይኽተል ብዙሕ ኣፍልጦ ይብለይ ንመፅናዕቲ ገበርኩን ግን ኣብኡ ጉድለት ኣለዎ ኮይኑ ይስማዓኒ እንታይ ንምባለ ኣብ 2017 ምናልባት ዘረባዳ ወይ ናብ ካልእ ከይወዘት ክሳይ እምበር ናይ ቀዳሚት ክንመለስ ኢና ክንቀፅል ዳሕኒ ኣስመራ 2017 ናይ ዩኔስኮ ሄሪቴጅ ሳይት ክትምዝገብ ከላሲ ተን ዝተመዝገባ ዝበሃላ ቅርስታት ዳርጋ ናይ መግዛእቲ ሓድግታት እየን ነይረን ማለት እዩ أجيك من قال عملت قال برزنتيشن قبل نيرنا مس حدا يحاونا يتراو خلنا كابت شو زل علنا حتى انتاي نيرو
ناتناسي إثيوبيا إرترا حويسكا مسناي أو أزولنا ناي بعض سلطان ونالو مالتي قانكو سكريبت ناتوسي زعق أبي حبرة سباتي زلنا سكريبت ناتو راح زي كونس أفتو دبرتات بمخاسي نأمايت عمتات سرت زجبرة ناي بعض سرعات فلتات زلوا سرعات فلتات كم زي إبيستيم نقول نولج سيستمز ناي بعض سرعات فلتات زلوا حدا فلو يونيك زخانة حبتي كرسي فلتات زلوا زي سايتس إن هاللو خلصي نمنتاي يونسكو نزيهم زي رأيهم إلنا ناي دبر فيزن العلنا ناي دعريت العلنا ناي دبر سينا العلنا ناي بعلوس حدا أقدس زخونة أب عالمون كم كرسي كتحزن كمزجب نزجبو نجارات إن هاللو خلصي السايت مزجب مثل نبعلو يونسكو سنتنا European colonial mentality perpetuate زجبر زلو نوع زيادة زرابه نوع يزجاو حنزلو زبل حدا كريتيك حدا تعزفتي شير جيرنا يعني حاجة أبيرترا من البات بخمي رؤيتي منستر توريزم نزيتات برجس أفلت أي بلينجن كلير لهم زبل كيا أبزي قدلتات الله خوين يسمع نمبرتهم زمزو أجايش كوينهم فيديو زك على يقد فوي ما يبلغ منها حدا فليون زخون زل خطري خل حدا يونيك زخون دنك زخون النجاري زخون مالتي من البات مساعدة تحيزة كل جزء حدا قرب كريتيكال هون يزلنا أنت هلو بفلاي زم وتعتنيات كوينهم نابكالوت هاجرات كويدهم بفلاي بزناي أبز معبال زلك بحبرة سبات كويدهم زجورو فيديوهات كم زي exotification ينا نبلو بإنجليش exotification مالسكم حدا نجار سخم فولي يا بعالم زي اللي دينك نجار جيركا oversell ناي مقبار نعوس exotify مقبار كم حدا الله ينزغن ناي وزع إكسايب مقبار ناي مشاتن sensationalize ناي مقبار شجرات اللومي مالت حجابكمو من البعض نحنا ونكرين خلنا نتايم زول زلوا بزعبة ترى نتايم زول زلوا بزعبة أب سمرا زول أرت ديكو از أليكس دوالد بهال صحفاي ناي زقنا أفريقيا صحفاي سنس مران تايلوانيرو بيت مذكر ناي مودرنيتي ميزم اوف مودرنيتي بيت مذكر ناي زبناونتي لو عملت نتو زنبر ناي طليان حدقታት بخمي كم زعنوا بخمي كم زي عقبوتي دحرنا سنسر على حدث سلطان زحد سرعات هايلايت المقبار يخون بيلون يروح جي زون مرأي أقداسي كوين سمعني أبز جن ما خلت الواقع من لسنة نحيلة يا إبودي ما تنتأتات سي أي كابت قلمو تحديثو أي كابت ترجاب تقوزلو تحديثو أي كابت أسمات كمان تلتقليلو نايب حسني ما ينبروسي ولا حنتز تحدثو نقرون يلن حد قلت خوينو ناي مجزاتي زغور علون دحر كوينهم سلمنتها يوم ترحبتي نبرو زلنا على حزدلي وزلو سلمتها يحدثون مالت تمحدث بمنصرتي قرسيت راح يكون بمنصرتي أقلقلوت نهزبو كمان يوتيوبرات هاجايش غير دحان قدو فهم حسب بس يحمز بس يوم نتي سرحلو زلو حزبي نتي زنبرولو زلو حزب كمانسي طوعوي أقلقلوت كتبو متان طوعوي سيرفيس كتبو متان سي كتقن ساينبورون دي إذا خمزي ناي انت حتبلو سمها بني زلا انصادا فيها تلروديس بال تحت معت رسحاتي خطري يا تاعت قبرو الحجنتي إرتراوي نتبي مرة زخور إرتراوي نتبي إرتراز زخور إرتراوسي انتهت قبرو لزيئة سلاسان قلن عمد دحر زي تصدقينا كالات أب تحت كسرحون دحر زي تفقيد اللوب يطلع علي منافشخ قبر دحر زي تخايلو انتهت قبرو الله بأرض ديوكم أتوا زختم زيئة صبوا على I think نسامع عين أبتي كل تنقري ها قد سنة بالعيل كاملة حدا سيمبوليكالي راح يكون كسجنن كعرن موديفاي كونن ويكاب صبوا كونشين كتحازق بوسي بمنصر تزهبوا أقلقلاتون كم هنس عند حدا منصر تمتسي انتهي كم زبالسي ناي تفاشي ستليان هنس أي مالتي نيرو حجي ناي بحكي كاب مجزأتاوي حدقتاتن كاب مجزأتاوي سمبراتن تقالينا ناي إرترا مننت ناي إرترا تاريخ ناي إرترا قالسي ناي إرترا بوليتيكا وخيدي زوكل أسماتن كرسطاتن إن داتو وهبهم كحدث خل نيري حجت بقولتي إسك جبر خل نيري قلتي يجن زي تجبر زلوا مالتي كم ساعة كما قال بلود بحزبه وقال بلود زهبن ساعات عاني مالتي ندا شرار خوينو رجي في مالتي أسقى خلنا سريني نرينا بعد أودين جلس نتاعون نير مالتي كومت راح يكون خاص سيمبوليكالي كم وكل الناون وكلنا ناي موسوليني فاشيستاو وكلنا سيمبوليزم انطرح زيكون كحز قبوسي ني إرتراوي مننت ني إرتراوي بحالي ني إرتراوي قص ني إرتراوي جنان زوكل أسماتهم سيامتاتهم كوها بقبوين رزعجي أي قبرون انتايتي فلسفنا انتايتي بوليتيكاوي بوزيشن نايتي أبتعد زول سرعات أب كمزي برقز أي فلتوني يعني أي رد أنني مالتي من البات مستمرتي أبز نيشتي ناتي رئيت نقركا
مرة صبح بزيجدس انتاي فلسفنا اللو يا بزيجدس انتاي حاسبو بزيجدس انتاي دليو اتعدي اتهزبي كمزي كوين وزولو كخوني قبودي عاوز نتوكر معناتو I don't know so many فلت اودي منتاي دليو اي فلت اود اي فلتت اب انتاي دليو سو انتاي حاسبو كي كون انا تكر زلنا اتهزبس ازي قبودي تختما زنبر هزبسي ناي مجزأة حادقي خوينو اندخور عخنبر كتفكدلو كالئ متكأتا كالئ رأية كتهبو أي قبأن ديو بزي قد سنتي حاسبون الصح يجب أن فرعنا تين كابزس أنا نسخن زكاة يبلون يجب أن فرعني مالتي كم يزول ذل خونا أتي ذل هنس أتاسي فينو هزبا أقول قلوت ذهب هنس أتات معراين مسقانون حليفسي مس مننت مس بهلي مسناتنا مسلي مسناتنا سرعة فلتات ون زخيد كلنا نسمنكو وهابس يجب أن فرعان يزبل زلخو أبزن سامعنا قلتي نايت منجستي نايت بتعدي زول سرعة بوليسس انتاي مثل اللوم دي خو معينة أجندة نيروم دي عينه برومس أي سلزين فلت انتاي مثل عين فلت أنزب زلخو مبر إذا السوم هلوم أي هلوم زي قدسي يس أنا زوكل نمثلنا مثل تاريخنا زوكل سيامات ونكو وهابني استغير اسمات الله استغير اسمات قدنات الله بس مرة بقول أتي نايب حق اسمه راح الله حاجة عبو خصيص درجة كم زي بيكولو روما زبلوا بيكولو روميوم زبلوا بتلاقي مثلا ليتر روم مالتي كم ليش روما هنا نحبنا الله نحن حاجين اسمها مالتي أنا حجي ما لسه خطري خلاص سوا موزس ناي مجزأة تحد جينا سلبريت نقبر زلنا خم ليش روما نسمر نحبنا الله خوينا مهنياتو أسمر أخت الناس كلها فلسفنا ناي هنس أسنى هنس ناي أسمراسي نفلسفنا ناي حزب إرترا نفلسفنا ناي حبرتسبنا نسرعات فلتتنا حبرتسبنا أي وكلني حنت إرتراويان ترى زتقوت واب هنصتنا يسمرا كتنص كلا طلعن كانص أخلو تقولبتهم طرحهم هيبهم مالتي تي ارت توزنا براني ارت فلسفنا تساينس تي انجينيرينسي كمولو ناي طلعن مجزاتاوي متستواتي مالتي حجي نينا سيلبريت نقبر زلنا ابوتاتنا سدرانا تجديدهم وناب عسكرنا اتيم تجديدهم زسرحوا زحنا صوا ختماتات نناتو حدقتات ينا سيلبريت نقبر زلنا حجي زي انا وانا اي قبولني كم زبل قاها ام زبل نهات تمنجس تسرعات او زلس بوليس اللو يقولون هيد بيتراس أيقبون هيز بيترا نتزح على فخيدي نمنناتو نتاريخو نحلفو نمسعيو خاز انفت سيامة نايت هنسعتات يخو هابز قبو بعبي جن كينو تسيمبوليك مينينغ نايت سيامة نايت هنسعتات ولا ات ماتريال ات نجراوي أبركوتون أقولقولت نايتن أو زلوا نري نزار نالعلوم زلنا بوتاتات نان اكزيستنت ون سلازخونه أبكلتي يلن أبزبل سان سامع عن خلينا نسخن مثلاً. كابس مرات كابتوش تخي وزنا خلنا نقبل عرب نحريلنا أخريان نحريلنا يتم بقول نبزحات أبارت نتفخنو أبتمرتون خون خيل أبسفر علينا قالت زفريا مخانو زغل لسولو زنجرو لخبابي تاتي ولا زخبابي تاتي زكويو كوكد زخلني إرترا تدخل نتو تي عطر سرس بلا جزاوتي يتوزر له سجامسي لك أن يترخو كل خيري مهناتو عبيتك من تخيري لو تخنا تخيري كان خيري سب فلو خيري سجام يقولون جن نتحجز له إفراجن كل خيري نسو أزون كويم زيري أو نتسب كم يكون الله كم يجرو متيو هيدا حبايته ولا زيخر زي كالوي ويزي دل زلوا فلتي نمتاك رأيك إلى نزمالتي معناته خمس بالكاتي أب اسمرا ولا أب تش ختم زلوا سلامس تأوزل عينة نابابرا بزينجو بخشة بمشمع تلاقيبو بقوماتات تلاقيبو زنبر زلوا حبرة السبات كفالنا اسمرا اتحمع قز نايت بوليس فايلرس نايت سرعتي مالتي اتحمع قز نايتي اب حبرة سبنا وريد زلو كل مداياو حسمي مالتي جي حدا وزعتنيا مسيو فيديو خسرح نحرو خينو برقز اب كمزة عينة كفال ناس مرة كخيد افقدلون يوم مالت وي افقدلهم يوم مالت I don't think هما عينة ناس النت نخوبوهم هنياتو زخون عم سرعات زقبروس بوشتي قصلهم حبيئهم بوشتي قصلنا يهزبهم حبيئهم خميز بله توزح زبل لتشن ريتشن زلوا برهان ناي حدا حبرة السبت رحم كن صور أقولهم زدولي مالتي حجيتا كوزهم زغلوا سابزن نبلن زلنا مالتي سمو خمس رومانتيسايز زخنا اسمات زلوا مسناي مس وايتنس مس يوروبا مسنا يوروبا مودرنيتن مسنا يوروبا أبرهوت زي انلايتمنت زت حاز تنابع زلوا أنا أشتو اسمات نعاني براند زقبر خوين اسمع عنا مالتي بر
ኣባሻወል ኬትካ ኣብቲ ካልእ ሻውላት ናይ ኣስመራ ዋላ ካብቲ ካልእ ከይወፃና ማለት ኣብኡ ከይትካስ እንታይ ይመስል ኣሎ ገጽ ናይ ኣደ ናይ ኤርትራ ገጽ ናይ ቆልዑት ናይ ኤርትራ ገጽ ናይ ቦታት ናይ ኤርትራ ከርዩ ኣይክእሉን እዮም ከምዚ እንድሕር እዮም እቲ ሓቂ ምስሊ ናይ ኤርትራ እዮም ዘርእይዎ ዘሎ ማለት ሕጂ ክሊርሊ ኣብዚ ኣይቅርብዎም እዮም ምክንያቱ ስፓሻሊስ ኣበዮም ሰግረጌት ክገብሮም ዝኽእሉ ኣበዮም ኮንቴይን ክገብሮም ዝኽእሉ ኣብ ኒያላ ኣብ ኢምፔርያል ኣብ ሓማሴን ኣብ ኣምባሳደር ኣብ ኣጥሕም ኮለል ከብርዎም ማለት ኣብ ካልእ እንድሕር ወፂኦም ከዓ ብርግዝ ማይንደርስ እዮም ዝገብርሎም ኣብ ቅድሚ ሕጂ ዝወፀ ገለ ዕላላት ነይሩ ኣብ ንኣብነት ማሰዋ ማፅዕ ክወስድዎም ከለውሲ ኦልዌይስ ምስኦም ዝከታተልዎም ማይንደርስ ኣለዎም ማለት እዩ ዋላ ተርጓማይ ፖለቲካል ዘይኣምንዎ እንድሕር ኮይኖም ምስኡ ዝኸይድ ሰብሲ ይገብሩሎም እዮም ማለት ሕጂ እንታይ ሪከርድ ዝገብሩ እንታይ ይሕልፉ ብጣዕሚ ሰንሰርድ ዝኾነ ስራሓት እዮም ዝገብሩ እቶም ዝኸሩ ኤርትራውያን ከዱ እዮም ዞም ብተለምዶ በለስ ኢልና ንፅውዖም ኣሕዋትና ኣካል ናይ ሕብረተሰብና ክረምቲ ክኸዱ ከለዉ ቅድሚ ገለ ዋርሕሲ እንታይ ይርኢ ነይረ ኣቲን ገለ ዓመታት ዝተገብረ ኣብ ሳዋ ከይደንሲ እቲ ኤግዞክቲፊኬሽን ዋላ ረኣዮ ማለት ንባዕልኻ ዓድኻ እንዳሃለዎ ከሎሲ ኣብኡ ከይትካስ በቃ ከምዚ ሓደ ድንቂ ነገር ፍሉይ ነገር ገለ ኢኻ ትብሎ ማለት ሕጅስ ንሕና እውን ኤርትራውያን እንዳሃለና ከለናስ ነቲ ወፃእተኛታት ይገብርዎ ወይም ኣይገብርዎምን ኢልና ነቐፌታዊ ትዕዝብትታት ዝመስል ሸር ንገብረሉ ዘለናሲ ባዕልና እውን ከምኡ ንገብሮ ኢና እውን ክብል ይኽእል እያ ሓደ ግዜ ትዕዝብታት ፅቡቅ ኣለካ ንሱ ከም ርእሱ ዝኸኣለ መደብ ክስርሓሉ ዝግብኦ እዩ ክንምንታይ ቃጫጭዮም ዝገብርዎ ኸይዶም ንምንታይ ኣስተሓቃሪ የርእዩና ገለ ክንዛረበሉ ፅቡቅ እዩ ካልእ ግዜ ካብኡ ከይወፃና ሕራ እቲ ስርዓት ፍቓድ ይህብን ዘይህብን ይመርፅ ንብል ኣለና እቶም ወፃእተኛታት ከዓ ዝረኣየሎም ይደልዩ ንብል ኣለና እቶም ኣገልግሎት ዝህቡ ዜጋታት ከ እቶም ትካላት ከ እንታይ ኮይኖም እዮም ናይ እንታይነቶም መግቢ መስተ ዘይቅርቡ እዚ ኢና ንሕና ኢሎም ዘይህቡ እንታይ ኮይኖም ንሶም ከ ማለት ሰርቪስ ዝህቡ ነው እቶም ትካላት ሲ ኮይኖም እዮም ትካሎም ዘይርእይዎ ነቲ ፃዕዳ እዚ ለና ጣዕሞ ዝኸዓድና እዩ ዝኻ ከምዚ እዩ ኢሎም ሲ ስለምንታይ ኣይቀርብዎን እዚ ሕጂ ነብሲ ወከፍ ሓላፍነት ዝወስደላ ስራሕ እዚኣ ምክንያቱ እቲ መንግስቲ እውን እንጀራ ተቐርቡ ኣይብሎምን እዩ ወይ ከዓ ገዓት ተቐርቡ ይብሎምን እዩ እዚኣ ሲ እንታይ ኮይኖም እዮም ዘይገብሮ እቶም ዜጋታት ባዕሎም እቶም ትካላት ባዕሎም ርእይቶ ከ ክፅበ ብዚ ኣቲንክ ታሕቶስ ናብቶም ወሃብቲ ኣገልግሎት እያ ትምልከት ግን እንታይ ኮይኑ ስማዓኒ እንታይ ግን ኣዘኪርካ ንሲ ኣብ ቻይና ከለናስ ኣብ ኢትዮጵያውያን ነይሮም ምሳና ዝምሃሩ ኣዕሩኽትና ነይሮምና ሕጂ ኣብ ገለ ከይድካ ክትዕልል ከለካ ኣይርከብ ነይሩ ናይ ኢትዮጵያ ወይ ናይ ኤርትራ መግቢ ግን ብገለ ኣጋጣሚ ክርከብ ከሎ ወይ ኤርትራውያን ናይ ኢትዮጵያውያን ኢልካ ክትላሊ ከለካ ብዛዕባ መግቢ ገለ ተልዕል ኢኻ ሕጂ ኩሉ ግዜ እዚ ፉድ ናሽናሊዝም ምሽ ንብሎ ኩሉ ግዜ ክርክር ነይርና መንጎ ኤርትራውያንን እቶም ኢትዮጵያውያንን ማለት ከምዚ ኣብ መንጎ ግሪካውያንን ትርካውያንን ዘሎ እዚ ናይ ተርኪ ዮገርቲ እዚ ናይ ግሪክ ዮገርቲ ገሌሎም ዘብሎ ኣብ ኤርትራውያን ከምኡ ኣብ ኤርትራውያን ኢትዮጵያውያን ከምኡ ለዚ ፉድ ናሽናሊዝም ንብሎ ማለት እቲ ፉድ ናይ መንገዲ መንግቢ ጌርካስ ሃገራውነትካ እውን ክስታይ ትገብር መንነትካ ሕጂ ኣይ ቲንክ ምስቲ ኣብ ኤርትራ እዚ ሃገራዊ ቱሪዝም ዳርጋ የሎን ኢኻ ትብሎ ትኽእል ምሻሎ ልሙድ ኣይኮነን ካብ ደገ ዝመፁ ቱሪስትስ ምእንጋድ ጥራሕ ዘይኮነ ከዓ ብኸመይ መግብኻ መንነትካ ቅርስኻ ኣርትናትካ ምስ መግብኻ እውን ብኸመይ ተተሓሓዙ ከመይ ጌርካ ሰል ትገብር ኣብዚ ንኣብነት ኣብዚ ዘለኹ ዓድስ ናይ ሬስቶራንት ሳሎ ናይ ኢትዮጵያውያን ሕጂ ክትከይድ ከለካ ኡ ዝረኣየካ ፍሉይ ነገር ትርኢኻ ናይ ኣክሱም ኣርት ትርእኡ ምስቲ መግቢ እንታይ ትሕዝትኡ ሰብ ፅቡቅ ገይሩ ይገልፀልካ ማለት ሕጂ ሓደ ምናልባት ሕፅረት ቋንቋ ዲክእሉ ዝኽእል ወይ ናይ ካተሪን ተመክሮታት ትምህርቲ እውን ምሻሎ እቲ ተመክሮ ሳይንቲፊካልስ ብኸመይ ክትሕዞ ትኽእል ከምዚ ዓይነት ኣገዳሲ ሰርቪስስ ኣገልግሎታት እንትህብ ንድሕር ኮንካ ሞ ወፃእተኛታት እንግድ እንድሕር ኮንካስ ከምዚ ላስን ኢምፕሬሽን ኣብቶም ወፃእተኛታት ክትገድፈሉ ዝኽእል ናይ ቱሪዝም ስትራቴጂስ እንታይ ይመስል ብመንገዲ መግብኻ ጌርካ እንታይ እንጀራ እንታይ ስዋ እንታይ ሽሮ እቲ ቬጀተርያን ወይ ከዓ ቬጋን ዝበሃል ኣብዚ ኤውሮጳ እውን ብጣዕሚ ተፈታዊ ዝኸውን ትሪያ ኢኻ ትፈልጦ ኢኻ ኣብዚ ኤውሮጳ ኣለኻ ኣብ ኣሜሪካ ኣብዚ ኤውሮጳ እንድሕር ከይድካስ ናይ ኢትዮጵያን ናይ ኤርትራን መግቢ ትኮዚን የፀልል ንሰብ ማለት እዩ ብጣዕሚ ተሸያጥ ሓደ ኣገዳሲ ዝኾነ ኤሌመንት ናይ እዚ ዓንተ ዝበልና ሶፍት ፓወር ክኸውን ይኽእል እዩ ኣብ ኤርትራ ሓደ እቲ ስጋብ ከምኡ ናይ ቱሪዝም ሴክተር ትፅላት ዳርጋ ድኹም የለን ማለት እዩ ስኸውን ክእል ግን ኣሎ ዶ ዝተወሃሃደ ናይ ሶፍት ፓወር ስትራቴጂ ነዚኦም ከምዚ ዓይነት ኣገልግሎታት ዝህቡ ትካላሲ ካልቸራሊ መግቢ ጌርካስ ናይ ብሓቂ ኣገዳሲ ምስሊ ናይ ኤርትራ ሃብቲ ናይ ኤርትራ ምስሊ እቲ ሲምቦል ጥራሕ ዘይኮነስ ዋላ እቲ ዘሎ ሃብቲ ክትሕልፈሉ ትኽእል ስትራቴጂ ኣሎ ዶ የለን ዝብል ሕቶ የልዕል የለን ከይብል ምናልባት ቁርብ ነቐፌታዊ ከይኮን ግን ድኽም ዝበለ ኣተሓሓዛ ኣለና ኮይኑ ስማዓኒ ብቲ ናይ ቱሪዝምስ ብኸመይ ኣትራክት ክንገብር ንኽእል ክንጥቀመሉ ንኽእል ዝብል ኢትስ ፖለቲካል ዲሲሽን ካ ማለት ፖለቲካዊ ውሳነ እውን ምክንያቱ እንተ ሓደ ዓዲ ዕፁብ ኮይኑ
توريستس انت دا زي اتو خوينو توريستس ولا اتيم ونسخا كم دلاي كانت مغبط راح نشيد حدا سب ريستورانت ران زغبر حدا سب نتا مغبس كم دلاي غير ولا بوليتيكال مكساجي هيبو خشيت اون كونفيدنس اندحر زي بلو خوين حدا سب نبعلو كوما عينت براندينج كغبر سب كونفيدنس هلو ودو فرحات ون هلو غليلي يحسب مالت منالبات زربا خين اكوب ناي نان اكزيستنت زخونه ناي توريزم صلاتن منالبات ون وحدي تمكرو دو يخوني لي حسب ابتنا كاتيرن بحالين كالتشرن كوينو يسمعني منالبات كأنا حينتها مثلني كم زجيرنا بعتون زي تزاربنا اللي خون خلي قد ما حج بزح عتكرو زي هبنا يوم خون خلي أبزي زلنا سبات نزم حينت نبتاتنا اللي زقبعنا أبتخال أتوكرنا منالبات أقلبو زي هبنا يوم خون خلي أقلبو هو هابوز قبو نقرا له الناس لزي كسكسنا يوم خون خلي تسفى نقبر دحزي مسمعهم نقرات كحاسبولو مالتي مهناتو حد جوز ريستورانت وين دحرينا يو ني حد فرد ارتيست جوز ريستورانت لو تمكبي زقربابتي تكارنريو ناي طلياني مالسي ورانتهم اوزلو زيغاتات مالتي جيزي كحاسبولو تسفى نقبر كنت نقرات نيرن كنبلسن زبلكون انتي تي ارتراوي وي تي ارتراوي نبولو تي تاينت نبولو سي أبس مرات راح دي زلوا بس مرات راح يزقلت كابس مراوت إن بركة كيت كل خاتين تيرتراونت ندار حق دي زخيت من النت تسمعت نابس مرات متسخ خل خا يقرب دي الله دي في اللي ولا بنت أريو خونز قبوا ويك بنت أريو وتيكون النت أنكورا كابس مرات ندار حق كيت كل خات زيادة تيرتراوي ندا قول حي خيد دون بير ولا نابس مرات نابس أخذ كيت متسخ خل خا كبد بلته منال أنس جغرافيس كتاو متحازلو إلى يدمدمن تي إرتراوي مننت إرتراوي سمعتنا إرتراونت whatever سب خمي كقولش أي خلتي إرتراونت مالك قال خوينو كن مس جغرافيس زت حاز كوينا أي سمعنن مالتي منال بكم زعمتو يتبلنا أتي ديموغرافيك بوزحنت كم زبلنا أب استوسنا ختماتنا إيرترا بوتاتنا إيرترا علو يت دايفرسيتي مالتي طب مثلا يقول أب كل الكتمات هذا دايفرسيتي أب كله بركز علو يو مينيمم كل بس علو مينيمم بركز علو يو يا نو حق خا داين مبالين عم نتكرن حركة كحجي يسيتي من على بدبت تشعت زبحال لنا إيرترا بهراوي مننتات كنتي أتي حجراو منت حجراو من زلوا بهراو مننتات ريخ لها أبكرن سن حكا مالتيو أبازعون سن حكاي أبسمراو نالو مالتيو أبتخالك فلاتنا إيرترا زلوا من البات جل خلون كله زي بلون نالو عين مالت انتهي مبالي أتين كنا بتحط خانم خملسي أنا بقولكاي ببوتا بجيوغرافي أي مرا أخوون من البات أتناي كتماونت بحلي كاب كابتناي كتماونت النبابران نداوت ساكا فلليات اللوي مالتي إذا كن نابتي حجراو مننت دارجا زتحاز كاتتاو متحاز اللولين كزقبر كوين يسمع عن نالبات أبتا مننت تبل زلا أمر أب حدا نحرا لنا خوينو مالتي يترخ من الفلتا it's very هابتام زخونة دايفرس زخونة مننت التحقف حتى إذا قلنا حجر جينا نحر وسيدنا بجت مننتات ننا بستفعل على بوتا كفالاتنا إيرتران دخلتك تمنتات الله مالتي حدا منت وي حدا عبلا لزخونه منت أبقى كفال كله قلنا إنسان مننتات زلوا حدا صبوا خونه كوسمولوجي زلوا بوتاتات كالله مالتي بحفشاتي أتي إيرتراوي أبزي قلنا زتمركز حجراو منت كن أب جغرافي تمركزو قبل نحر خينا دن قرب عمق زولت عزبتات كل ونخل الله مالتي نابنت أب سميناوي أب معرابا وخفالنا إيرترا زلو حدا حبرة سبنا إيرتران أب شاف دوبا وخفالنا إيرترا زلو حدا كفال نحبرة سب إيرتران أب تشاف سمينا وخفالنا إيرترا زلو حدا كفالنا يزب إيرتران انت عينت سمعيتاتنا إيرترا ومننت علوهم تزيقنتها ومننت مالتيو انت اللوم نزبل حتو قرب مصنعت زدليه خوين يسمع عن كل يخل خون مالسي والسباسن استفعل عليه مننتات يزلو مالتيبل مننتات يزلنا أنا مالتيبل استفعل عليه مننتات يزلنا مالتي تقرنيا سمعيت علني تقرنيا مننتها وسمعيت كل ون خلي تقرنيا مننتها على ساي وتنكاس أساي كون جن اسم مننتي مالتي هجراو مننت كالو أبزيج الناس سمركوس هجراو مننتن بوزك أنا رؤية عالمن كالله مالت حجي من البعض استفعل عليه لايرس ناي مننتات كل خلي ديبندين أبينا كفال ناي إيرترا علنا جن أبتحنت حقافيت إيرترا ومننت نبلا
እዞም ሰንትሪፊጋል ዝበሃሉ ፎርስስ ኣለዉ ሰሓብቲ ነፀግቲ ፎርስስ ኣለዉ ኣበየናይ ጂኦግራፊ ኣበየናይ ክፋል ናይ ኤርትራ ኣሎ ሓደ ሰብ ስንታይ ዓይነት ስምዒታት ይህልዎ ኣብቲ ማእከላይ ወይ ከዓ ሓቋፊ ኣምብሬላ መንነት ዝብል ሕቶ እቶም ሰባት ዝምልስዎ ኮይና ትስማዓኒ ምስ ጂኦግራፊ ከይተተሓይዘ ኣቁርብ ጌጋ ክሳይ ክህብ هو حجي اتي حتى اوف كورس نعخ حتى كلهم برك على سمعت وناتو من صغه اللومي وناتو من صغه صبارق يوم نعي وري تخون يوم قال بركز اتي ابايتا نعزبو زلنا لا من تحجيهم زمن لهم زلنا وصفنيات اب ارترا خيدهم ناس مرا راح يريو اوكي فقدر لهم خون اسمرا راح نبل تي مننت غنا وطرح يحد صرني كابو رحق الهم 10 كيلومتر نحن خيدهم قالوا زياده زرا يوم انتهينت نايتي ارترا مالتي ارتراوان نبعلهم ግን ኣብ ወፃኢ ዘለዉ ኾኑ ኽእሉ ኣብ ኤርትራ ዘለዉ ኾኑ ኽእሉ ዋላ ኤርትራውያን ካብ ኣስመራ ወፃኢ ንባዕሎም ብዛዕባ ኣስመራ ዘለዎም ግንዛቤ ኤርትራውያን ኣብ ደገ ዘለዉ ብዛዕባ ኣስመራ ዘለዎም ግንዛቤ ማዕረትን ካልኦት ከተማታት ኮይኑ ትረኽቦ ንስኻ ዋላስ ኣሎ ፍልልይ ኣይኮነን ቀልጢፈካ ዳኸ ኣይኮንን በር ኣይኮነን ዝብል ትዕዝብቲ ዘለና ኣነ ኣስመራ ዋላ በዝደገ ኮንካ ኣነ ሃገረሰብ እየ ተወሊደ ዓብየ ወዲ ሃገረሰብ እየ ኣነ ሕጂ ዋላ ብነፍሰይ ክሓስብ ከለኹ ሓደ ግዜስ ሰላም ኮይኑ ወይ ለውጢ መፂና ናብ ኤርትራ እንተንኸይሲ ናበይ ገፀ ምኸትኩ ገለ ኢልካ ምሽ ትሓስብ ሕጂ እቲ ቀልጢፉ ኣብቲ ርእስኻ ዝመፃካስ እቲ ናይ ኣስመራን ናይ ኣስመራ ጨናን ናይ ኣስመራ ከባብን ጥራሕ ይኸውን ማለት እዩ ምናልባት ምስቲ ናይ ከተማ ቀረብ ኣብ ከተማ ብምኻድ ክርከብ ዝኽእል ቀረባት እቲ ዘሎ ኢኩፕመንት መሰለጥያታት ብዓይኒ ኣለዎን ላ እንድሕር ሓሲብና ማለት ሃይፖቴቲካሊ ንሱ ዶ ይኸውን ወይስ ካልእ ፍልይ ዝበለ ኣብ ርእስና ዝሰረፀ ምስልን ኢሜጅን ቪርቹን ደግነትን ነስመራ ጥራሕ ዝወሃብ ኣሎ ዝብል ሕቶ የልዕለለ እዩ ኣሎ እዚኣ ኣብ ግዜ ገድሊ ካላቶም ካብ ሃገረሰብ ዝኸዱ ዓዶም ዝኾነ ኣስመራ ትረኣዮም ነይራ ከምኡ ከም ትረኣዮም እዩ ተቐሪፆም ኣብ ዛንታታቶም ኣብ መፅሓፍቶም ኣብ ድራማታቶም ኣብ ዕላላቶም ክትሰምዕ ከለካ ኣስመራ ጥራሕ ንምርኣይ ነይሩ እቲ ዘረባ ኣብ ጥቕኦም ዘለዎ ከተማታት ኣይዝክርዎን እዮም ዓዶም ንባዕሎም ኣይዝክርዎን እዮም ዝበዝሑ ውችዝ ኣይዝክርዎን ሙሉእ ሚኢክእልኒ ግን ዝዕዘቦስ ንሱ እዩ ኣብ ኣእምሮ ናይቶም ዝቃለሱ ዝነበሩ ዝስውኡ ዝነበሩ ኣስመራ እያ ነይራ ኤርትራ ምስ ኣተዉ ናብኡ ናብቲ ከባቢ ንምንባር ነይሩ ትሪኦ እንታይ ዝበሃል ኣብ ስደት ዘሎ ከዓ ንኣብነት ሕጂ ካብ ስቶክሆልም ርሒቐ ኣለኹ ኣብኡ ሃልየን ካብኡ ርሒቐን ፍልልይ የብሉን ኣብዚ እንዳነበረ ከሎ ሰብ እውን ኣብ ክንዲ ንኤርትራ ተመሊሱ ብዓሻገልጎል ድዩ እምባደርሆ ድዩ ካልእ ህንፃታት ሰሪሑ ፅርግያ ሰሪሑ ኢንተርነት ኣእትዩ ተቋዳሳይ ናይቲ ገጠራት ኣብ ክንዲ ዝኸውን ካብኡ ርሒቑ 100 ኪሎ ሜትር ካብኡ ርሒቑ 200 ኪሎ ሜትር ኣብ ክንዲ ዝኸውን ሕጂ እውን ናብ ኣስመራ እዩ እቲ ናቱ ጠመተ ስለምንታይ ከምኡ ዝኸውን ስለምንታይ ዘይሰፍሕ ተኣምሮና ስለምንታይ ሓድሽ ከተማ ንምስራሕ ንበሎ እቲ ኣብ ጥቃ ዓድና ዘሎ ጥቃ ገራሁና ዘሎ መሬት ክንጥቀመሉ ንምንታይ ኣብኡ ዘይንሰርሕ ስለምንታይ እዩ ናብኡ ዝጭነቕ ዘሎ ወይ ዝፀብብ ዘሎ ተኣምሮ ኣገዳሲ ሶሽዮሎጂካል ሕቶ ኢኻ ተልዕል ዘለካ ሽሻይ ንኣብነት ኣብዚ ኤውሮጳ እንድሕር ኢና ካብ ከተማ ወፂእካ ኣብዚ ናይ ካንትሪ ሳይድ ምቕማጥ ከምዚ ሃገረሰብ ንብሎ ኣብ ብናትና ቋንቋ ማለት እዩ መግለፂ ናይ ሃብቲ እዩ ማለት ሓረስታይ ኮንካ ናትካ ናይ ሕርሻ ኮቴጅ ዘለካ ናትካ ቦታ ዘለካ ናይ ሕርሻ ዘለዎ ፋሚሊ እንድሕር ኮይኑ ካብቶም ሃብታማት ክፋል ናይቲ ሕብረተሰብ እዮም ብኸምኡ ዝረአ ማለት ሕጂ ውፅእ ኢልካ ካብ ከተማ ውፅእ ኢልካ ካብቲ ኢነር ሲቲስ ማለት እዩ ናይ ኣየር ፖሉሽን ዲኻ ትብሎ ናይ ትራፊክ ሓደጋ ዲኻ ትብሎ ከም ፋሚሊ ምሽ ክትቅመጠሉ እውን ብዙሕ ኣተባብዓ ዘይኮነ ውሑስ ዘይኮነ ከም ስላም ዝመስል ኢነር ሲቲስ ወፂኻ ምቕማጥ ከም ደግነት እዩ ምክንያቱ ከም መርኣያ ናይ ሓደ ማሕበራዊ ሰተት ናይ ሓደ ስድራ ቤት እዩ ማለት እዩ ብናትና በንፃር እዩ ምናልባት ኩሉ ሰብኣይ ንብል ናይ ንሕፍሽን ኢና ካልእ ክሳይ ዘለዎ ክእል ግን ክሪኦ ከለኾነ ኣብ ናትና በንፃር እዩ ከተማን ከተማውነትን ምስ ማሕበራዊ ስተተስን ምስ ሃብትን ምስ ምዕባለን ምስ ዘበናውነትን ይተሓሓዝ እዮም ማለት እዩ ሃገረሰብ ካብ ሃገረሰብ ንባዕሉስ ካልእ ኣርእስቲ ክኸውን ይኽእል ግን ሃገረሰብ ምባል ኣብ ኤርትራስ ሓደ ኔጋቲቭ ዝኾነ ኮኖቴሽን እዩ ዘለዎ ማለት እዩ እሱ እቲ ዝዓበየ ካብቲ ዝዓበየ ኣርእስትና እውን ንልክሞ ዘለና ንእግረ መንገድና ንማልኦ ዘለና ኮሱ ኮይኑ ብስነ ጥበብ እንተበልካ ብሜድያ እንተበልካ ብገለ እንተበልካ ተወዲ ሃገረሰብ ስብእንኡ ኮይ ዝምንጠር ዘሎ ነዊሕ ዓመታት
ስለምንታይ ወደ ሃገረ ሰብ ስለዝኾነ ጥራሕ ትሕቲኻ ጌርካ ትሪኦ እሞ ንክንደይ ዓመታት ኣገስ ተስፋ ገብር ምናልባት ካልእ ግዜ ኣስፋሕ ኣቢልና ክንዕለሉ ንኽእል ሓደ ግዜ እውን ንእሽተይ ጠቂስካ እንታይ ነርካ ንኣብነት ኣብዚ ናይ ዝወፅእ ናይ ኤርትራ ናይ ስነ ጥበባዊ ስራሓት ክንሪኦ ከለና ሲ ናይ ሃገረሰብ ገፀ ባህሪ ዝለብስ ሓደ ጠባይ ወይ ትለብስ ሓንቲ ጠባይ እንታይ ጌርካ እዩ ዝወሃብ ከምዚ ዕንጅል ዝበለ ወይ ዝበሉ ወጀሃላያት የውሃት ከምዚ ሃሜናዊ ዝኾነ ኣተሓዛ ዘለዎም ዘይሓረቃት ንኩሉ በዚ እንዳፀፋዕካዮም በዚ ክሳይ እንዳገበሩ እናበሉ ጥራሕ ዝኸዱ ዓዊሎም ዝዛረቡ ዝበዝሕ ኮሚኒቲ ካራክተር ኣነ ይስሕቅ እየ ክሪኦ ከለኹ ሓደ ግዜ ሕጂ ንሕና እውን ኣነ ሃገረሰብ ስለዝኾንኩ ኣነ ክብል ክእል እየ ሕጂ ንካልእ ኣይውክልን እየ ግን ሓደ ግዜስ እቲ ብከምኡ ዝወሃበና ርድኢትን ኢሜጅን ወይ ከዓ ስእልታት ናይተን ከተማታት ንሕና ንቕበሎ ኢና ዘለና ካ ሪፐል ንገብሮ ዶ ንነፅጎ ዶ ዝብል ክስያት ኣሎ ማለት በዚ ሃይ ስኩል እንዳሓለፍኩ ከለኹ ኣነ ዝክር ብዳ ናተይ ክሳይሲ ሓደ ግዜስ ናይ ከተማ ዘራርባ ክትሕዝ ንወዲ ከተማ ክትመስል ዘይተሓልፎ ፌዝስ የለን ማለት ስለዚ እቲ ዘሎ ክበት ከተማ ዝመፅእ ሽግር ጥራሕ ዘይኮነስ ኣይ ቲንክ ዴር ኢዝ አ ፕሮብለም ካብቲ ናትና ትካ ማለት ንሕናስ ውጀስ ሓደ ግዜስ ብላይንድሊ ብዙሕ ነገር ከምዚ ንቕበሎ እዚ ሳብጀክቲቪቲ ናይ ከተማነት ሳብጀክቲቪቲ ኣሎ ማለት ዴር ኢዝ አ ፕሮብለም ስለዚ እንታይ ዓብይ ሶሲዮሎጂካል ሕቶ ኢኻ ተልዕል ዘለካ ማለት ብሓፈሻ ዝያዳ ባል ንገብራ ኢና ተሰማምዕናዮ ናስር እውን ፈቃደኛ ኮይኑ ስለ ዘሎ እሱ ከዓ ፌስቡክ ብክፋላት ይፅዕፍ ስለ ዘሎ እዚኣ ናብኣ ክንገድፋ ኢና ንሱ ናቱ ትዕዝብቲ ከካፍለና ኢና ንስኻ እውን ማለት እዩ ስለዚ ዘኽብርኩም ተኸታተልቲ ኣብ ቀረባ መዓልትታት ምናልባት ቁርብ ሰሙናት ገለ ካልእ መደብ ክንሰርሕ ኢና ምስ ዶክተርን ምስ ናስር ማለት ናስሮቪች ኢሉ ፌስቡክ ዝስዕብ ዘሎ ኣገዳሲ ዛዕባ የልዕል ስለ ዘሎ ማለት እዩ ናብቲ ኮር ነጥብና ክንምለስ ኢና እንዳወዳእና ከዓ ንኸይድ ስለ ዘለና ሕጂ ኣብ ኤርትራ ናይ ኢትዮጵያ ናይ መግዛእቲ ሓድጊ ኣሎ ብዘይካ ኣብ ኣስማት ሕጂ ኣብ ብዙሕ የለን ወይ ክህሉ ከዓ ኣይድለን እዩ ሕጂ ናይ ጣልያን መግዛእቲ እዩ ናይ ኢትዮጵያ መግዛእቲ እዩ ኦፍኮርስ ብኢትዮጵያ ዝወረደ መከራ ይበዝሕ ዓቢ ወላ እኳ መከራን ግፍዕን ኣወዳዲርካ ክትብል ዝፀግም እንተኾነ እቲ ስምዒት ናይቲ ሰብ ስለ ዝውክሎ ግን እሱ እዩ ሓደ ካልእ ከዓ እዚ ሕጂ እቲ ብኢትዮጵያ ዝተገዝአት ኤርትራ ናይ ኢትዮጵያ ሓድጊ ክህልዋ ኣይትደልን እያ ወይ ናይ ኢትዮጵያ ብዘይካ ትሕማቕ ሸነኹሲ ኣብኡ ዝሰረፀ ብዙሕ ነገራት ክህሉ ኣይድለን እዩ ሕጂ እቲ ፅላኣት ዝወረደ ግፍዕ ዝፈጠሮ ዶ ይኸውን ዋላስ ኣፍሪቃውያን እዮም እዚኦም ናቶም እንታይ ዘኽብሩ ኣለዎ ዝብል ክኸውን ትዕዝብትኻ እንታይ እዩ ክልቲኡ ዶ ክኸውን ይኽእል ምናልባት ይብል እቲ ቀንዲ ኮይኑ ስምዓና ኣነ ከምዚ ደረጃታት ናይ ምስ መግዛእቲ ብዝተሓሓዝ ዘለና ዝምድና ዘለና ርድኢትን ርእቶታት ንሲ ደረጃታት ኣለዎ ኮይኑ ይስምዓኒ ማለት እዩ እቲ ዋይትነስ እዚ ፃዕዳ ምዃን ፈረንጅነት ሓደ ሕማም እዩ ቲንክ ኣብ ሕብረተሰብና ጥራሕ ዘይኮነስ ኣብ ዝበዝሕ ድሕሪ መግዛእቲ ዘለዋ ሕብረተሰባት ካልቸራል ሕማም እዩ ባህላዊ ሕማም እዩ ማለት እዩ ፃዕድነት እዚ ዋይትነስ ዝበሃል ሕጂ ዝያዳ ናብ ፃዕዳ ምዃን ናብ ፈረንጅነት እንዳቐረብካ ብምኻድሲ መግለፂ ናይ ዘመናውነት መግለፂ ናይ ምዕባለ ጌርካ ናይ ምርኣይ ሓደ ካልቸራል ባህላዊ ሕማም ኣሎ እዩ ኣነ ሕብረተሰብ ናይ ኤርትራ ይኮንኩን ከምኡ ዝብል ዘለኹ ግን ሓፈሻዊ ትዕዝብቲ ከምኡ ኣለኒ ማለት ጀነራሊ ሕጂ ምናልባት እቲ ናይ ኢትዮጵያ መግዛእታዊ ሓድግታትን መግዛእታዊ ስምብራትን ብጣዕሚ ኢና ንነፅጎ ማለት ኣውትራይትሊ ኢና ንነፅጎ ሕጂ እዚ ዶ ይኸውን ይብል ሓደ ምናልባት ከዓ ምሳና እውን ኣለዎ ሕጂ እቲ ናይ ኢትዮጵያ ፖለቲካ እቲ ናይ ኢትዮጵያ መግዛእታዊ ሓድጊ መግዛእታዊ ደበና ስጋብ ሕጂ የንፀላልወና ኣሎ ማለት እዩ ኣይገደፈናን ማለት እቲ ስምዒታትና ገና ምስ ታሪክ ሪኮንሳይል ኣይገበርናን እቲ ደምሲ ኣሎ ማለት እዩ ሕጂ እሱ እውን ክኸውን ይኽእል ምክንያቱ ዘይገደፈና ነገር እዩ ናይ ጣልያን ናይ እንግሊዝ እንድሕር ኢኻ ሕጂ ብዙሕ ናይ እንግሊዝ ኣለዓል ናይ እንግሊዝ ዝለዓል ሓንቲ በያታ ናይ ቋንቋን እዚ ስርዓተ ትምህርቲ እዚ ኣብ ስርዓተ ምሕደራ ብፍላይ ምስ ናይ ሎው ኣተሓሒዙ ምስ ናይ ሕጊ ኣተሓሒዙ እቲ ሞዴል ኣብ ናቶም ስለ በይዝ ዝኾነ ኣብኡ ጥራሕ እዩ ፖዚቲቭሊ ዝርአት ናይ ዓዲ እንግሊዝ ክትሪኦ ከለካ ማለት እዩ እቲ ዝግበር ዝመፅእ ካብቲ ንዓበና ንሰምዖ ዝነበርና ብዛዕባ እንግሊዛውያን ዘሎ ስቴሪዮታይፕስ ገለ ንፈልጦ ማለት ግን ከምቲ ናይ ጣልያን ዘሎ ኮሎኒያል ሓድግታት መግዛእታዊ ሓድግታት ብፍላይ ምስ ትሕተ ቅርፂ ብዝተሓሓዝ ጌርና ንኽብሮን ሰለብሬት ንገብሮን
ንናይ እንግሊዝን ናይ ኢትዮጵያን ሰለብሬት ኣይንገብሮን ኢና ማለት እዩ ስለዚ ምናልባት ኣብታ ናይ ኢትዮጵያ ክመልሰካ ክልተ ኮይነን ስማዓን ሓደ ኣይገደፈናን ኣሎ ምሳና ስለ ዘሎ ጂኦግራፊካል እውን ብሓንሳብ ስለ ዘለና ይሕዋት ኢኻ ከምዚ ሕዋት ክትፈላለ ክትበኣስ ከለኻሲ ደይዘል ወይስ ከምዚ ብጣዕሚ ሕማቕ እዩ ዝኸውን ናይ ክልተ ሕዋት ናይ ጎረበቱ ይባእሲ እውን ስለ ዝበሃል ከምኡ ዶ ይኸውን ይብል ካልኣይ እታ ዝበልኩኻታ ካልቸራልሲ the more you're closer you feel up to ናብ ዋይትነሲ እሞር ንስኻ superior ዝኾንካ ክሳይ ኮይኑ ይስማዓካ ማለት እዩ እዚ እቲ ዝዓበየ ናይ ኣስመራ ሕማም ኣሎ ማለት ናይ ኣስመራ ክብል ከለኹስ እቲ ገለ ክፋል ኣንደርስታንዲንግ ርድኢት ናይ ኣስመራ እዚ እቲ ሕማም ማለት እዩ ብጣዕሚ ዘይተፈወሰ ሕማም እዩ ማለት ኣስመራ ብኸመይ ትርአ ትብኡ ዘሎ ኣርቲ ዶ ይኮ ሕጂ ክልቲኡስ ተራ ዝፃወት ኮይኑ ይስማዓኒ ምናልባት እቲ ብዛዕባ ኤርትራ ዘለዎም ግንዛቤ ድልየት ሽውሃት እውን ዝያዳ ክትፀልኦም ዝያዳ ክትጥንቀቐሎም ዝያዳ ክትፍርሖም ዝገበረ መስለኒ ባህርናትና እዩ ኤርትራ ብክሳብ ሕጂ ናፅነቶም ኣይኽብሩን እዮም ዝብሉ ኣፈፍቲ ዝኾኑ ሓደገኛታት ዝኾኑ ዘረባታትን ዝወስድዎ ዘሎ ስጉምትታትን ክሳብ 2000 ዓመተ ምህረት ዝመፀ ዝተፈጥረ ፍፃመን ማለት ትወራር እሱም ተደማሚሩ ክኸውን ይኽእል እዩ ዝያዳ ግን ንኤርትራ ከም ናፃ ሃገር ብምሉእ እንታይነቶም ብምሉእ ስምዒቶምን ዘይተቐበልዋ ስለ ዝኾኑ ስለምንታዮም ዘይቅበልዎ ንእንታይነትና ናፅነትና ዝብል እውን ክኸውን ይኽእል እዩ ርእይቶ ከዓ ከቡ ሰባት ክንፅበየና ማለት እዩ እዚ እቲ ምናልባት ኣባ እንድሕዳ ቁሮ ኣፍቂድ ከለይ ሕጂ እንታይ እቲ ናይ ኢትዮጵያ መግዛእቲ ክንሪኦ ከለና እቲ ብዘይካ እቲ ዝነበሮ ብሩታል ዝኾነ ናይ ብጠበንጃ ናይ ጠበንጃ መግዛእቲ ሲ ዝግበር ዝነበረ ካ እንታይ ነይሩ ማለት እዩ ቋንቋን ባህልን ናይ ኤርትራ ኣጥፊእካ ብቋንቋ ኣምሓርኛ ይዝትካ ነይሩ ማለት ብኣስገዳዲ እዩ መፅሓፍትን ገለን ዝነድድ ዝነበረ ሕጂ ሓደ እዚ እቲ ሊንጉስቲክ ፎርም ኦፍ ኮሎኒያሊዝም ናይ ቋንቋ ብቋንቋ ጌርካ ከዓ ስነ ፍልጠት ናይቲ ህዝቢ መንነት ናይቲ ህዝቢ ምሕካኽ ኣምሓርናይዝ ናይ ምግባር ከም ፕሮጀክት እውን ዓደ ኣገዳስ ፕሮጀክት ስለ ዝተሓሓ ዝነበረ ነፀብራቕ ናቱ እውን ክኸውን ይኽእል እዩ ሕጂ ኣዝዩ ነፃጊ ዝኾነ ኣረኣእያታት ዘለና ኣብቲ ፖለቲካዊ ረስንታት ድሓን ኣብ ዝኾነሉ እውን ኣምሓርኛ ብዝተሓዝ ብፍላይ ኣምሓርኛ ከዓ ንደርፍ ኢና ትሪእኻ ትብትዓዲ ዘሎ ስርዓት ሓደ ግዜስ ኩሉ ግዜ እውን ጥራሕ ኣይኮኑን ዝነፅቦ ክንብል እውን ንኽእል ኢና መስለኒ ሕጂ እቲ ብህዝባዊ ግንባር ዝመፀ ወይ ክሰርፅ ዝተደልየ ባህርን መንነትን እንታይነትን ኣብ ህዝቢ ከኣቱ ግብኦ ነይሩ ድዩ እቲ ህዝቢ ናቱ እንታይነት ናቱ መንነት ናቱ ጠባይ ናቱ ባህሪ ሒዙ ክፀንሕ ዘይኮነን ዝግብኦ ከም ትካል ምፅእ ኢሉ ንምሕደራ ምስተዋፈረ ንስራሕ ምስተዋፈረ ናብቲ ናይ ህዝቢ መንነት ናብቲ ናይ ህዝቢ እንታይነት ዶ ይኮነን ክሰርፅ ዝግብኦ ነይሩ እቲ ህዝባዊ ግንባር ንባዕሉ ኸ ሒዝዎ ዝመፀ መንነት ኣብ ህዝቢ ተፅዕኖ ገይሩ ከእትዎ ከሎ ብረቂቕ ክኸውን ይኽእል ብሓይሊ ክኸውን ይኽእል እትዎ ከሎ ኸ ንባዕሉ ጥቕሙ ድጉ ኣብ ዝዓቢ ምናልባት እንታይ እቲ ህዝባዊ ግንባር ኣምፅእዎ ዝበሃል ባህሊ ኣስሪፅዎ ወይ ኢምፖዝ ገይርዎ ዝበሃል ባህሊ ቅርብ እንተንረዳዳ ኣገዳሲ ኮይኑ ይስምዓኒ ሓደ ግዜ እንታይ ንሰምዕ ሕጂ ባህሊ ህዝባዊ ግንባር ገለ ምሽ ንሰምዕ ንኣብነት ዲስፕሊን ሃርድ ወርክ ምስራሕ ስራሕ ፍትወት ሃካይ ዘይምዃን ገለ ይለዓል ካብቲ ዝለዓል ማለት እዩ ምሻሎ ሲምፕሊስቲክ ዝኾነ ክሳይ ሕጅስ ናይ ህዝባዊ ግንባር ድዩ ይብላነ ዋ ዝኾነ ህዝባዊ ግንባር ኣይኮነ ናይ ትነፅነት ኣብነት ከምፀልካ እቲ ዝኾነ ነገር ጌርካ ከምዘይገበርካ ስቕ ምባል ገይረ እንተበልካ ከዓ ከም ልዕለተ ርእሲ ወይ ከም ትዕቢት ወይ ከም ጃህራ ምርኣይ እቲ ሕብረተሰብ ምናልባት ብማሰኛታቱ ክግለፅ ከሎ ክምርመር ከሎ ብባህልቱ ክምርመር ከሎ ብዕላል ክትምርምሮ ከለካ ሲ ሓሳቡ ይገልፅ ነይሩ እንድዩ ዝስምዖ ይገልፅ ነይሩ እንድዩ ዝገበሮ ዛረብ ነይሩ እንድዩ እቲ ምትእስታው ናይ ህዝባዊ ግንባር ግን እንታይ ኮይኑ ናብ ስቕ ምባል ሓደ ነቐፌታ እውን ናብ ዘይምቕራብ ከምዚ መሪሩኒ እውን ናብ ዘይምባል ኤርትራዊ ዶ ፀሚመ ይብል እዩ ኤርትራዊ ዶ ጠሚየ ይብል እዩ ኤርትራዊ ዶ ተፀጊመ ይብል እዩ እዚ ቀሊል ኣይኮነን ናብቲ ህዝቢ ኣትዩ ዘሎ እንተተለካ ተፀጊመ ክትብል ኣለካ እንተ ኮንካ ተፀጊመ ዘይትብል እሞ ተረዲኣትን ኦኬ እቲ ጌርካ ከለካ ዓብ ነገር ጌርካ ከለካ ገይረ ደልካ ርእሲ ምድናን ኣይ ቲንክ መግለፂ ደግነት ናይ ሓደ ሕብረተሰብ እዩ ኣብ ሕብረተሰብና ቅንቤት ህዝባዊ ግንባር እውን ምፍጣሩ ዝነበረ እዩ ማለት እዩ ንዑ ክለይም ክገብሮ ይኮነ እዮም ስናት ናይ ደግነት ምሻሎ ሃምብል ምዃን ከምዚ ብዙሕ እንዳገበረ ከሎ ብዙሕ እንዳፈለጠ ከሎ ሰብ ብዙሕ እንዳሰርሐ እንዳዓመመ ከሎ ይዓምም የገለሉ ኢዳ ኣይውፅን እዩ ሕጂ ናይቲ ሕብረተሰብና ባህሊ እዩ ማለት እዛ ደልዓልቲ ሓንቲ ኣገዳሲት ነጥቢ ግን እዚ ስኒ ምንካስ ዝበሃል ኣሎ ዝተለዓለ ሕጂ ስኒ ንኸስ እንዳተባሃለ ስኒ ዘንከሰ ማለት ንሱ ምናልባት ኣገዳሲ ማለት ሰው ብፅፍርና ስኒ ምንካስ እንዳተባሃለ
سب سخمز طمي خلو صقيبه مبال اوف كورس زبنا تمسغن بحالي ببحري كم تنفلطو تمسغن بحالي ني اشتي قراصن دحر رهيبو تمسغن صقيبه يلي زحدر حزبي مالتي كالتشرالسي كوم عينت سوشيال بيز علينا نحنا مثلا كن انتي تطقيمهم لخوين سمعنا انا كم حدش بحالي صريحهم ريكليم غيرهم ابانا امبوز غيرهم زي كونس نتي تمسغن بحالنت ناي حزبنا كمزي سوشيال كالتشرالي مس هايمانوتن مس محبره بحلاوي اقاوما نايت حبرتسمنا تمسغن زبل كمز افوي زبل حزبي سسع زي كونه عينت حزبي زلنا نحنا رايحه مالت فلي زبل ولا فسدان حجي حنت معلت نداد نحروسي حوي بان نحروسي حسب كسايز قبر بقى دو يا حدرني حجتي حدا غزيستي سنمنكاس ون تقناتكا شيت ابيلكا مخادون كم بهل سلسل حدا حبرتسمنا نزي ابيز قبرو خويني سمعني يعني مالتي جن اوف كورس ኣብቲ ግዜ መግዛእቲ ንናጽነት እንዳሃለዎ ከሎ ተሸጊርካ ከለኻ ከም ዘይተሸገርካ ስንምንካስ ሓቦ ምግባር ከብድኻ ጥሩይ ከሎ ዝባንካ ዕርቁ ከሎ ተስፋ ሰኒዕካ ተስፋ ተመጊብካ ምኻድ ከም ሓደ ኣካል ናይ ቃልሲ ስትራቴጂ ዝኾነ እዩ ማለት እዩ ዝባግንባር ዘምፅኦ ይኮነን ስድራና ኣዴታትና ቦታትና ዘምፅዎ ወይ ንሱ እውን ክትሪኦ ከለኻ ማለት እዩ ንባዕሎም ድራሮም እንዳሃቡ ንከብዶም ዓፂኦም ከብዲ ተቃልሲ ዝዕንግሉ ወለዲ ሕብረተሰብ እዩ ዘለና ሕጂ زباغمبار زيكون امصيو خوين سمعنا انا زباغمبار مزميزو خوين سمعنا مزميزو انتاي مزميزو دلا حجي نتي زباغمبار زومصو ناي بوليسي ودقت نمشفني حزبي طمين دهالو خلو تمسغن يلخم زحدر ناي مغبار بحال جن سوري صابير ترا حجي الساي بوليتيسايز زخون دال كم حدا بوليتيكال ويبن يتقمل له خوينو يسمعنا نخم بولك انا افكندي انا ونبا احمد صدلي اوكي نبي ناي معلا يوحل لهم እቲ ጽባቐ ትምጽማ ምትዓቕለ ምግባርሲ ስምዓኒ ኤርትራዊ ታደስ 3-4 ደቃስ ምሳይ ኣለዎ ما يقبلني إلى توزق قبلا يلن قاليهم وتدرنا له زبز بخاوتي مع الله ودقه نازي تسمين كخاليو مبال تعرفيو نعراتي ورداتي لكن في قنتيلا ناينا فقطها مفوسي ما بقى ترانك موضوع أفكيدنا لنا شمس دليو زن فتحنا لنا ده أي خب بحرز قبو أمبر يتراوي دو 5 خونيا قريتو براتني رمز تعصوم أبير ترازلو تقدم سلازة حجزوي نصقبات إيران سلازة حجزو ترح قداي سوون إيران يتبارات له لم تتسقي من زب سبستك على على خايب حجي أبينا مع الله وعلو والله إذا أبجدل ولا مزمي زما تخونو نجدل خلو من النت حزام تاينت حزام كيدا من ديام في كورس جن أبو خالد تقيم مولوت التعاوت ملو خونو خلو كعب هاري مخون خالد سبوا علامون هاري ميو جن سلمنتها يقطع حزب زي كون نيش نقدر نمتاهي تسأل يعني نيش نقدر سلمتها كم زي أخوينا يلوسي قطع نمتاهي كون تهزبي I think بصبوت عزبتي حتى العزل خاود قالو أقدسي جلس تراندس خلنا العلوم نقول الله نعملت مس هاجراونت ولا أنت حتى حيس كحجي تهاجراونت أنت إكستريمز خنا هاجراو سمعتن درجانة نهزم ناس نتاجر وكوينيس معنا حدا جزء نهيوس بخالق كم زريعة مالت تهيوسي مماتن مسواء مسدادن حدار مبتتان نعوس السكيم كيا حقوق خاص ساجر كهم تخيل جيرو مالت حجي من البات عن تويد العناتي أنت understanding ناي هاجراونتن ناي بحق نت هيمان فاليو ناي بحق نت زعابه كمص زغبو دحريا بوست ليبريشن يتراب دحر ناسنت يترا خمص زغبو خنرخبو زغبا انا زعابه انلاند ريجمنت ناي فريدم ناتنا ناي مسل ناي حرنت ناي سباتن كلووت زغبو نعو درعمو نعو رغيصو ناي بحق طرح هاجراونتن حتتان تمغيبو خمس خينت حزبنا جيروي تطقيمولي مالتي حجي انتي نتزنبره virtuous دقنت abuse جيرو قلنا يبعلو حدش تأمرات هاجرن هاجراونتن ندامس أخاخا أنا أنصار هاجرن هاجراونس لزخون كده يكون خمس وزلوا خزقن عمز السرعات نزخم زعينة قالاتن emotive زخونو قالات ندات تقومو نايب حكي كم باني كم إنجرا أبسلطان ناي مسنح جيرم يمستقومو لهم مالتي مسواتنت هاجراونت لؤلاونت إتيتريترال إنتجريتي جالس بحالو أقدر سيزيم إيموتيف زخون واجز تخافل اللوم يا مالتي زبيتاس واجز تخافل اللوم إيموتيف زخونو زعباتات بوليتيكا وزعباتات حجر زعباتات يا مالتي جت سرعان تايز جبر نزيعتهم كم values كم ناتو كبرتات اندامسه انداقعسه اتسب نزيعتهم كحلو حوح قبل مالتي تأمين خيبل دقاي تسريدهم بعل نداي طفيو دقنا بيئاتهم سدرانا عنيو بيتسبنا عدنا عنيو محبراوي فابريك السوشيال فابريك نايت حبرتسبنا يتفق الله نخيبل كم حدا ناي مجتي اجباب يتقموا لهم مالتي جن هو زي بل نمتاك زي وص اناف از اناف قبل كايكل اندي زخلو يرئني زولن زبل حتى مس زين زبلنا هن حيلتات مسخات حيل برت الله مالتي
ሓንቲ ግዜ ኣስተንፍስ ከተብል ከለካ ነዚ ንብሎ ዘለና ስዕር ከብሎ እንድሕር ኮይኑ ሰብ ከዓ ተሓይሊ ብረት ስለ ዘለካ ተኣፎሙዝ ኣላ ሕጂ ኣፎሙዝ ኣብ ርእሱ ኣብ ገፁ እዚኦም ንብሎም ዘለና ኢሞቲቭ ዝኾኑ ሓነቕቲ እዚ ናይቲ ስርዓት ኣገባባት ከዓ ኣብ ርእስናን ኣብ ባህልናን ኣብቲ ኤቭሪዴይ ላይፍ ናትና ንመስሎ ዘለዉ ዳርጋ ብኩሉ ኢና ንሕናቕ ዘለና ንሕና ማለት ከተስተንፍስ ኣይትኽእልን ድሕር ኣስተንፊስካ ስለ ንፈልጣ ትወርድ ኣብቲ ዓዲ ማለት እዩ ሕጂ ካብታ ቀንዲ ዘበገሰትና ርእስቲ ቁርብ ሸፍቲ ጌርና ነርና ግን ክንምለስ ኢና ሸተት ንብላለና ግን ክንምለስ ኢና ማለት በዚሉ በዚሉ ምትእስሳር ከዓ ዘለዎ ኣብቲ መንነትና ኣብቲ እንዳይነትና ዝሰረፀ ብፍታዊ ይኹን ብሓይሊ ይኹን ብፍላጥ ይኹን ብዘይፍላጥ ስለ ዝኾነ ማለት እዩ ኣብ እስራኤልን ኢራንን በዚያ ክንዓፅዋ ኢና ውግእ ትኸይድ ነይሩ ኣብ ኢራን ዝተተኮሰ ሚሳይላት ናብ እስራኤል ኣብ ብዙሕ ከባቢታት ዓሊቡ እዩ ንብዙሕ ግዳይ ገይሩ እዩ እስራኤል እውን ከምኡ ኣብ እስራኤል ኣብ ሓደ ቤት ትምህርቲ ዓሊቡ ሓደ ሚሳይል ናይ ኢራን እቲ ሚሳይል ንዝተወሰነ መዓልትታት ፀኒሑ ድሕሪኡ እንታይ ገይሮሞ እቶም መምህራንን እቶም ኣርቲስት ው ዘለዉ ለኺዮሞ ሓደ ኣርቲስት ዝኾነ ሕብሪ ለኺዮም ኣስማት ፊደላት ፅሒፎም መምሃሪ ገይሮሞ ኣካል ናይቲ መዓልታዊ ዝረአ ፅቡቕ መምሃሪ ገይሮሞ ሕጂ እታ ሚሞሪ እንታይ ኮይና እንዳተሓደሰ ትኸይድ ኣላ ማለት እዩ እቶም ተምሃሮ እቲ ሚሳይል ሪኦም ኣይጭነቑን እዮም ካልኦት ከዓ ከም ገይሮም ይቕልዱሉ ነይሮም ነቲ ሚሳይላት እዚኣ መቃቒል ከምዚ ክገብራ እየ ከምዚ ክገብራ እየ እናብሉ ይቕልዱሉ ነይሮም እንታይ ክብል ደልየ እዞም ዩቱበራት ናብ ኣስመራ እንድሕር ከይዶም ኣብ ዓሸ ኣገልግሎት ዘሎ ናይ ቀደም ታንክታት ሓፃውን ከም ሓደ ናይ መግዛእቲ ቅርሲ እዮም ዘርእዩ ኢና ኦኬ ሕጂ እቲ መንግስቲ ነዚኣ ከማንስ ክገብራ ይከኣለ ናብ መዓላ ከውዕላ ይከኣለ በንፃሩ ኣብ መደበር ዘለዉ ኤርትራውያን ከዓኒ ሓፂን ሲኢኖም መሳርሒ ሲኢኖም ክሽገሩ ኢኻ ትርኢ ወይ ብኣርቲስቲክ መንገዲ ናይ ሓደ ፅቡቕ ፈጠራ ኣይገበሮን ወይ ከዓ ኣብ መዓላ ኣይወዓለን እዞም ዩቱበራት ግን የርእዩና ኣለዉ 30 ገለን ዓመት 40 ዓመት ዝገበረ ሓፃውን ኣብ ትበረኻ ኣሎ ብዛዕባ እዚ ዝኾነ ስምዒት ዝኾነ ሪት ዘለካ ክትነግረኒ በዚ ክንውድእ ኣብ ቱሪዝም ሲ እንታይ ዝበሃል ኣሎ እዚ ዳርክ ቱሪዝም ወይ ከዓ ከምዚ ትራጀዲ ቱሪዝም ዝበሃል ኣሎ ከም ኣምር መስለኒ እንታይ እዩ ኣብ ሓደ ትራጂክ ዝኾነ ኣጋጣሚታት ፍፃመታት ዝተፈፀመሎም ቦታታት ኬትካ እትብኡ ዘሎ ሕላገት ትርፊ ሓድጊ ናይቲ ሕማቅ ኣጋጣሚ ናይ ምብፃሕ ማለት እዩ ሕጂ ንኣብነት እንታይ ክሓስብ ፀኒሕኩም እንዳበልካ ከለኻስ ብዚ እንዳ ጀርመን ክትከይድ ከለካ ንየማን በዚ ላዮን ሆቴል ቲ መን ሆቴል ሕልም ምስ በልካ በስመራስ ሓደ ብዙሕ እካብ ናይ ታንክታት ኣለዎ ዝዓነዋ ታንክታት ማለት እዩ እንጂ ኣገዳሲ ሓፂን ኣገዳሲ ንብረት እዩ ትብኡ ዘሎ እቲ ኣብኡ ዘሎ ፖዚሽን ናይቲ ስርዓት ኣይርዳእንን እዩ ምናልባት ከም ሳይትስ ናይ ዳርክ ቱሪዝም ከም ሳይትስ ናይቲ ዝሓለፈ ዳርክ ሳይት ወገን ናይቲ ታሪክና ከም ፀሊም ኣካል ናይቲ ታሪክና ስለ ዝረአ ከም ኣካል ናይ ሜሞሪ ን ሜሞራላይዜሽን ናይ ዝኽርን ምዝኽኻርነት እንታይ ናበየን ሓሊፍና ንክኾኑ ድዮም ተባሂሎም ኣብኡ ተዓቂቦም ዘለዉ ከምኡ እንድሕር ኮይኑ ከዓ እንታይ ዳርጋ በሪሱ ሽንቲ ቤት ኮይኑ ዘሎ ማለት እዩ ከምኡ ዓይነት ኣተሓሕዛ እውን ዘለዎ ኣይመስለንን ስለዚ ሰብ ወስድዮም ዝበዝሕ ክሪኦ ከለኹ ኣነ ምስ ከምዚ ኣብ ዝተሓሓዝ ኣብ ኤርትራ ዳርጋ ከም ናይ ትራጂክ ሓደ ትራጂካዊ ዝኾነ ፍፃመታት ዝተፈፀመሎም ቦታታትን ዝኽርታትን ኣጋጣሚታትን ጌርካ ናይ ምርኣይ እንተ ዘይኮይኑ ንዕኡ ሞከር እዛ ናይ እስራኤል ዝሃብካ ኤግዛምፕልስ ምናልባት ከምዚ ኣብ ፖለቲካል ሶሺዮሎጂስት እንታይ ዝብላ ኣሎ እዚ ከም ፖለቲካል ሞከር እዩ ንሓደ ነገር ሲ ከተባጭወሉ ከለካ ፖለቲካሊ ከምዚ ሂመር ሓዊስካስ ሓደ ስትራቴጂ ሓደ መልእኽቲ ኢካ ትሕልፍ ዘለካ ሕጂ ከም ቢቱፋይ ገይሮሞ ዴኮሬት ምግባር ሲ ኢትስ ዲፈረንት ፎርም ኦፍ ፖለቲካል ሞከር እዩ ዝገብርዎ ዘሎ ማለት ሕጂ ናትና ብከምኡ ዝተታሓዘ ሓድጊ ናይ መግዛእቲ ዳርጋ ይረኣኹን ብፍላይ ምስ ናይ ኢትዮጵያ መግዛእቲ ተታሓሒዙ ዝተረፈ ዝኸረካ ሓንቲ ነጥቢ ባፅዕ ዘለዋ ታንክታት ኣብቲ ስርሒት ዝተሳተፋ እየን ኣብ ቦታ ኸማ ስማተን ምስ እንታይነተን ዝግባእ ክብሪ ሂቦም ኣቐሚጦምን ኣለዉ ስለምንታይ ኣብ ባፅዕ በፂሑ ሰሪሑ እቲ ከምኡ ዓይነት ኣእምሮ ስለምንታይ ኣብ ኣስመራ ምስ በፅሐ ዘይሰርሐ ሓደ ካልኣይ እተን ታንክታት ሓፃውን ኣብቲ ኣሸገልገሉ ዘሎ ካብ ከባቢታት ዝተኣከበ እዩ ኣብኡ ይኮነ ተፈፂሙ ወይ ኣብ በቢ ዘለዎ ዓዲ ኮፍ ኢሉ ከምኡ ምኾነ ወይ ከዓ ኣብቲ ሓደ ቦታ እንድሕር ተኣኪቡ ገንዘብ እኳ እዩ ኢልና ገንዘብ እኳ እዩ ያሎ መንገዲ ባቡር ክፅገን ዝግብኦ ባቡራት ክፅገና ዝግብአን ክንደይ ነገራት ኣሎ እሱስ ገንዘብ እዩ በዚ ናስ በቃ ንብረት ሃብቲ ናይታ ሃገር እዩ ገንዘብ እዩ እንድሕር ኣብ ባፅዕ
እተንታክታት ከም ቅርሲ ከም ጽባቐ ሒዝካየን ማዓቂብካየን ጽቡቕ ነገር እንድሕር ጌርካ ስለምንታይ ደኣ መስመራ ዘሎ ክኸውን ጌርካስ ናብ ሓደ ጽቡቕ ነገር ዘይተውዕሎ ዝግረምት እንታይ ይረኣይካ? I think ከምዚ ኣድሆግ ዝኾነ ስራሓት እዩ ኣነስ ናይ ብሓቂ ከምዚ ሃገራዊ ፖሊሲ ኣብ ከምዚ ብኸመይ ተሓሓዝ ኣካል ብፍላይ በቲ እቲ ነገራዊ ኣካሉ እዚ ከምዚ ዓይነት መግዛእታዊ ሓድግታሲ ብኸመይ ንሓዞ እንታይ ይወክለልና እቲ ዳርክ ሂስትሪ ናትና ዶ ይወክል ወንዑስ ካብኡ ሙብ ንግበር ብኻልእ ንሕሰብ ከም ኣካል ናይ መጻኢና ጌርና ንወክሎ ስለዚ ብዕምበባ ብክሳይ ብሓደ ፖዚቲቭ ኣወንታዊ ስእሊ ዝህብ ጌርና ዶ ንወክሎ ከምዚ ናይ ባፅዕ ማለት ክልቲኡ ዘለዎት ናይ ባፅዕ ማለት እዩ እቲ ክብሪ እቲ ዝተኸፍለ ዋጋስ ኣብኡ ዝተኸፍለ መስዋዕቲ ግን ጽቡቕ ጌሮም ካብ ቢዩቲፋይ ስለ ዝገበርዎ ከዓ ንሓደ ጽቡቕ ነገር ንሓደ ኣወንታዊ ስእሊ እውን የውህብ እዩ ማለት ንክልቲኡ ኣለካ እቲ ብትኻልእ ዘሎ ኣብ ኣስመራ ዘሎ ከም ዝዘከርናያ ወላ ሓደ የብሉን ካብኩም እንድሕር ኮይኑስ ነቶም ኣምኪኾም እንዲኦም ካልእ ክጥቀምሉ ዝኽእሉ ሰብ ሃቦም እንድሕር ዘይጥቀመሉ ኮይንካ ዓብዪ ረዚን መልእኽቲ ዘለዎ ታሪኻዊ ፍልጠት ዝሓዘለ ቅርሲ እዩ ዘሎ ግን ቅርሲ ኮይኑ እንተዳ ጨራዱ ጥራሕ ኮይኑ ዘብላሉ ሰብ ጥራሕ ኮይኑ ዝሸነሉ እንታይ ትርጉም ኣለዎ እሞ ከዓኒ እውን ዝብል ክሳይ ዘለኒ ኣብ ካልእ ምናልባት I think I would just put it down ናብቲ ከም ስትራቴጂስ እንታይ ሒዞሞ እንታይ ዝተተሓዘሎ ሕጂ ኣብኡ ከሎ ኸማን ከም ነጥቢ እንታይ ይመፀኒ ብእምሮና ዓይ ከምኡ ተደልዩ ኸማን እቲ ሓፃውን ብግቡእ ኣብ ልዕሊ ማርሞድዮ ኣብ ልዕሊ እምኒ ተቐሚጡ ኣበይ ቦታ እንታይ ኮይኑ መን እንታይ ገይርዎ እንታይ ቁሩብ ታሪኻዊ ኣምር ታሪኻዊ መሐበሪ ሃልይዎ ሰብ ከዓ ነብሲ ወከፈን ክሪአን ዘኽእል ጎደና መሳሊ ምተሓላለፍ መሳሊ እንተዝግበሮ ኸማን ምናልባት ታሪኻውነቱ ዝያዳ እንታይ ዝበሃል ምኾነ ምጎልሐ ሰባት ንክፈልጥዎ እውን መቐሰቦም እዛ መኪና እዚኣ ከምዚ ወቅታ ሃሪማ እዛ ታንክ እዚኣ ከምዚ ነፈርቲ እዚኣ ከምዚ ምን ተባሃለ ኣኪዩ ዘለኹም ጓሕ ነጽቡ ኣሎ ኣብዚ ብዝናይ 2020 ኣጋጢሙ ዝነበረ እዚ ብላክ ላይፍስ ሞቭመንት ኣብዚ ዓዲ እንግሊዝ እንታይ ነይሩ ሓደ ኣካታዒ ስካንዳል ነይሩ ማለት ኣብዚ ኣብ ብሪሰል ትበሃል ሲቲሲ ሓደ ኤድዋርድ ኮልስተን ዝበሃል ኣብ ግዜ ግላነሲ ካብቶም ቀንዲ ተጠቀምቲ ናይ ግላነ ዝነበሩ ሰባ ነይሩ ቢዝነስ ፐርሰን ማለት እዩ ሕጂ ናቱ ስቴቱ ኣብቲ ከተማ ነይሩ ሕጂ እቶም ኣብቲ ብላክ ላይፍስ ማተር ዝንቀሳቀሱ ዝነበሩ ኣክቲቪስትስ ነጠፍቲ ጎሲሶም ናብ ባሕሪ እትየሞ ብገመድ ስሒቦም ናብ ባሕሪ እትየሞ ማለት ሕጂ ብዛ ዓዲ ወዝ ብጣዕሚ ዓብዪ ሃገራዊ ሕቶ ሃገራዊ ዛዕባ ኮይኑ ነይሩ ማለት ክልተ ወገናት ርኢ ነይሩ ፈቲና ፀሊና ኣካል ናይቲ ሂስትሪና ወላ ሕማቕ ኹን ፅቡቕን ክፉኡን ኣካል ናይቲ መንነትና ታሪኻዊ መንነትና ስለዚ ክዕቀብ ክኽእል ኣለዎ ሰብ ክመሃረሉ እቶም ሕሉፋት ሃገራውያን ኣብቲ ኣፖሎጂስትስ ናይቲ ዝነበረ ናይ ብሪቲሽ ኤምፓየር ከዓ ስቲል ኢስ ቨሪ ፕራውድ ፓርት ኦፍ ሂስትሪ ናትና ስለዚ ክዕቀቡን ኣለዎ ክነኽብሮ ኣለና ሰለብሬት ክንገብሮ ኣለና ገለ ዝብሉ ነይሮም ማለት ሕጂ ገለ ከዓ ኣብ ሜዚየም ተቢሉ ከይዓነኻ ከይዓነወ ግን ከም ዝበልካዮ ማለት እንታይ እዩ ኣበናይ ኩነተ መቃን ኣበናይ ፖለቲካል ኮንቴክስት ኣበናይ ሂስትሪ ኣበናይ ፌዝ ናይቲ ጉዕዞ መንነት ናይ ዝዓድሲ ተራ ነይርዎ ሰብ እንታይ ትተርኡ ሰብ ክመሃረሉ መፃወቲ ወለዶታት ምእንታን ክመሃረሉስ ካብ ቢዩቲፋይ ጌርና ኣብ ከተማ ጥራሕ ዝቕመጥ ኣብ ቤተ መዘክርት ኣትዩ ግን እንተዝዕቀብ ዝብል ሓሳባት እውን ነይሩ ማለት ናትና እውን ብከምኡ ክንሪኦ ንኽእል ኢና ኣብ ክንዲ ኣገዳሲ ኣይኮነን ክጠፍእ ኣለዎ ጥራሕ ዝብል ሓደ ኣንግል ናይቲ ኣብ ከምኡ ኣተሓሕዛ ካልእ እውን ኩሉ ስለ ዝኽእልሲ ሓደ ሃገራዊ ይህን ምሂን መበሊ ኣጋጣሚ ተፈጢሩስ ብኸመይ ይተሓዝ ከምዚ ዋላ ንባዕልቲ ኣብቲ ግንባራ ዝነበረ ዘሎ ማለት እዩ ኣብ ናዕፋሲ ክየድ ሕጂ ናዕፋ ኸድዮም ዋዘይ እንትኡ ዘሎ ድፋዓሲ ድፋዕ ጣዕዲ ይኸውን ዝኮ ዋላ ካልእ ክኸውን ብኸመይ ክትሓዝ ዝኽእዚ ኣካል ናይቲ ዝሓለፍናዮ ታሪክ ዝብል ኣገዳሲ ምብሃል ዘድልዮ ሃገራዊ ዛዕባ ኮይኑ ይስማዓኒ ናይ መጨረሽታ ኣሌክሳንደር ፑሽኪን ኣሎ ኣብ ኣስመራ ብሓወልቲ ይውክሎ ድዩ ንኤርትራ ሕጂሱ ንኤርትራዊ ስነ ጥበበኛ ንኤርትራዊ መንነት ንኤርትራዊ እንታይነት ይውክሎ ድዩ ካልእ ሰብ ክህሉ ነይርዎ ዶ ኢልካ ትሓስብ ስኻ በዚያ ክንወዲ ኢና ስነ ጥበባውያን ብንስበ ጥበባውያን ክውክሎ ይኽእል ድዩ እንተ ዝምልሱ ብሓሸ ብውልቃይ ክሪኦ ከለኹ ግን ኣነ ኣሌክሳንደር ፑሽኪን ዝበሃል ሳብ ኤርትራ እንታይ ክገብር መፅኢ ኸማን ብጣዕሚ ካብቲ ዝገርመኒ ከምዚ ኣብሰርድ ዝኾነ ፖለቲካዊ ውሳነ ስነ ጥበባዊ ውሳነ ናይቲ ኣብቲ ዓዲ ዘሎ ስርዓት እዩ ማለት እዩ ኣሌክሳንደር ፑሽኪን ብሓሙሻይ ዲሻድሻይ ዋላ 10 ጀነሬሽን ምስ ናይ ኤርትራ ዝተሓዝ ክሳይ ንሕር ኣለወስ እንታይ ንሕና ንዕኡ ዘወጥጠና ማለት እዩ ኣለውና እንዲኦም ናትና ኣሌክሳንደር ፑሽኪናት ማለት እዩ ህዝቢ ዝሰርሖም ታሪክ ዝሰርሖም ሕብረተሰብና ዝሰርሖም ከመይ ዝበሉ ባህር ስነ ጥበባውያን ኣለና እንዲ ብሓደ ወካል ስነ ጥበባዊ ከነወክሎ እንድሕር ዘለና ማለት እዩ ጀስ ካብቲ ዊርድ ዝኾነ ዘይርዳእካ ሕማም ናይቲ ኣብቲ ዓዲ ዘሎ ስርዓት እንታይ እዚኦም ሓደ ግዜ ከምኡ ዓይነት ዞም ፖለቲካል ኤሊትስ
ምስ ናይ ጓና ናይ ወፃኢ ሃገር ብፍላይ ምዚ ናይ ባዕዲ ዝተሓሓዝ ገለ ክግለጽ ዘይክእል ኢንፋሽዌሽን ሕግብግብ ኣለዎ ማለት አይ ቲንክ ኢትስ ሪዛልት ኦፍ ፖለቲካል ሕግብግብ ናይቶም ኣብ ተዓዲ ዘለው ፖለቲካል ኤሊትስ ማለት እምበር አሌክሳንደር ፑሽኪን ዳይሬክትሊ ዝኾነ ናብ ናይ ስነ ጥበብ ናይ ኤርትራ ኣብ መንነት ናይ ኤርትራ ኣብ ታሪክ ናይ ኤርትራ እንታይ ያበርክቱ እውን ኣይፈልጥን ማለት እዩ ምስ በዓ ናይ ቀደም ናይ ራሻ ጸሓፍቲ ግራንድ ራይተርስ ፍሉጣት ኣብ ዓለም ከምኦም ዓይነት መንነት ዘለዎም ወለደታት ኣለውና ንምባል ዝተሓለነ ኣገዳሲ ዘይኮነ ግራንድ ስታንዲን ማለት ኣለውና ናትና ሃምብል ዝኾኑ ግን ናይ ብሓቂ ከዓ ብቑዓት ስነ ጥበባውያን ከም ባህራት ክወፁ ዝግብኡስ ኣለውና ማለት ሓደ ዘይኮነስ ኣለውና ኣለዋና just wait ያ ካብኡ ዝኸፍአ ነገር ከዓ እንታይ እዩ ናቱ ናይ ስራሓት ግጥሚ ኹን ሓፂር ዛንታ ኹን ካልእ ፍርያት ብስርዓት ኮኔል ካብ መደብ ተተርጉሙ ናብ ኤርትራውያን ከዓ ይቀረበ ተሓወልቲ ጥራሕ ዘላ ውልቀ ሰባት ተርጉሞሞ ኣለዉ ብናቶም ዊንታ ብናቶም ድል ተሕቲሞሞ ኣለዉ ገለ መፅሓፍቲ ገለ ክንደቲ ሓወልቱ ንኸምፅእ ዝኸፈሎ ዋጋን ዝተኸራኸሮ ሞጎትን ብዙሕ ዛንታ ስለ ዘለዎ እቲ ሓወልቲ ንምምፃእ ማለት እየ ኣብቲ መፅሓፍቲ ግን ኤርትራውያን ኣይፈልጥዎን እዮም ኤርትራውያን ኣይኮነን ተሞላ ኣነስቶም ኣብ ስነ ጥበብ ዝነጥቡ እውን ብዛዕባ ታሪኹን ስነ ጥበባዊ ስራሓቱን ስጋፍ ክንደይ ክሪቲክ ገይሮሞ ስጋፍ ክንደይ ኢንጌጅ ገይሮሞ ስጋፍ ክንደይ ኢንስፓየርድ ኮይኖም ብስርሑ ሲ ኣደኖ ምናልባት ውሕዳት እዮም ክኾኑ ዝኽእሉ ግደፎቲ ትኻልእ ከም ናይ ባዕሎም ተበግሶ ንሶም ከዓ ናይ ባዕሎም ተበግሶ እዮም እቲ ስርዓት ናይ ባህላዊ ጉዳያት ግን ክንድኡ ንድሕር ተገዲሱ ብናቱ ቅርስን ብናቱ መንነትን ናቱ ፍርያት ከዓ ንህዝቢ ክቅርቦ እዩ ዝግብኦ ነይሩ ብርግፅ ስነ ጥበብ ሲ ምናልባት ኮሊፈ ቀራኺ ይኮን እምበር ኣካል መንነት ናይ ሓደ ህዝቢ እዩ ኣብቲ መዓልታዊ ትንፋስ ኣብቲ ደም ናይቲ ህዝቢ ዝሰረፀ ቅኒት እዩ ስነ ጥበብ ማለት እዩ ስለዚ ሲ ኣበዩ ኣብቲ መዓልታዊ ህርመት ናይቲ ልብናስ ናይ ስነ ጥበባዊ ስራሓት እዩ ምስ ቅኒትና ዝህረም ናይቲ ሰብኣይ ነቲ ስራሓቱ ይኮንኩና ንክሳይ ዝገብር ዘለኹ ግን ስውሂ ዝኾነ ኤርትራዊ ዝፈልጦ ዶ ኣይና ኤርትራዊ ንኣሌክሳንደር ፑሽኪን ዝፈልጦ ኣይና ኤርትራዊ ከም ወካሊ ምስሊ ናይ ስነ ጥበብ ናይ ኤርትራ ኮይኑ ክቐርብ ዝደልዮ ዝነበረስኩ I think more political ውሳኔ ኮይኑ ስማዕና ካብ ናይ ብሓቂ ባህላውን ስነ ጥበባውን ታሪኻውን ውሳኔ it's more of a political decision ምስ ገለ ክወዳደሩ ናትና የሚሎም ክሌም ክንገብር ስለ ዘለና ኢና ማለት እዩ we want ኣሌክሳንደር ኢሳቅ ኣብዚ ዓዲ ዘሎ ተፃዋታይ ሲ ወደናዊ ግን ኤርትራዊ ጌርና ኢና ክሌም ንገብሮ ማለት so I think we just want to claim him okay እቲ I think ትርእስቲ በትን እንዳወሰደ ብዙሕ ነገራት ክንትንክፍ ግደና ኣሎ ይድርኽና ወይ ከዓ ይምስጠና ኣሎ ስለዚ ክናዕፅራይና ግዜ ከይወስደልካ መታን ስለዝሃብካኒ መረዳእታ መብርሂ ፍልጠት ሓበሬታ ኣዝየ ዘመስግነካ ካልእ ግዜ ኣብ ቀረባ ግዜ ምስ ሳልሳይና ምስ ናስር ኮይና ክንራኸብ ተቋፂርና ኣለና ኣብቲ ስነ ጥበብካ ዝያዳ ሽዑ ክንኣቱ ኢና እቲ ባህልን ስነ ጥበብን ኣብቲ ሕብረተሰብ ዘለዎ ኣሎታውን ኣወንታውን ተራ ክንትንክፎ ኢና ኣይተርሕቑ ኢኹም ዘኸብርኩም ተኸታተልቲ ናይ መጨረሽታ ርእይቶ ወይ ሓሳብ ኣለካ ገለ ክብለካ ዝኽእል ኣይመስለንን ወይ ከም ዘለካ ንገረኒ እዎ ናይ መጀመርያ ጋሻ ናይ ሬድዮ ኤረና ጌርካ ስለ ዘቕረብካኒ ምስ ሰማዕት ሬድዮ ኤረና ሓሳባተይ ከካፍል ኣኽቢርካ ዕድመ ስለ ዝሃብካኒ ደጊመ የመስግነካ ብተመሳሳሊ ዕላላት ክንራኸብ ቁሩብ ኣገዳሲ እንድሕር ኮይኑ ማለት እዩ ተስፋ ንገብር ስለዚ የቐኒየለይ ጥራሕ ይኽብለካ ዝደሊ ኣነ እውን ኣዝየ መስግነካ ስለቲ ኣብ ካልእ ንጥፈታት ትገብሮ ስለቲ ኩሉ ተበርክቶ ዘለካ ኣነ እውን ክብርን ኣድናቆትን ኣለኒ ክሳብ ሕጂ ዓደምኩ ከዓ ነብውልቀይ ወይ ኤረና ከዓ ተዓዲምካ ዘይምንባርካ ቅር እንዳበለኒ እዩ ክንብዙሕ ውሰድ ዳይኻ ነይሩ ማዓንቲ ክንዲ ብዙሕ ክወስተ ድሓን ፀገም የለን ኣለና እንዲና ግዜ ኣለዎ ፀገም የለን ግርም ይቐኒየለይ ሰላም ማዓልቲ ሃራይ ኦኬ ባይ ሰላም ማዓልቲ